ከምዚ ጌርካ ዛናጥላ እኒኦም ንበሎ። ሕጂ ኣገባብ ጌርካ ተዛረብ፣ ተዛረብ ኣብቲ ርእይቶ እሞ እንዳሓገዝና ደቂ ዓበይቲ ከዓነ ተዛረብ ሕጂ። ደሓን ክንዛረብ ኢና፣ ጸገም ይቕረታ በሎ ከዓነ፣ ይቕረታ በሎ። ኣነ ኣይብሎን እየ፣ ናይ ምንታይ ይቕረታ? ኣነ ዝገበርኩዎ ዘይብለይ ይቕረታ ክብል ኣይብሎን እየ። ኣነ እኮ ከፍ እንተደልየ ደኣ፣ ኣነ ከፍ ተግባራተይ። እንድሕር ትደልየ ተሓሪቅኩም ንሲ ኣነ ከፍ፣ ግን ተንድዱኒ ኣለኹም፣ ተሕርቁኒ ኣለኹም። ግደፉ፣ ብኣኹም ከይጅምር፣ እቲ ጽልእስ ብኣኹም ከይጅምሮ። ብፍላይ ኣፈወርቂ። ኣቦ እየ ዝብለካ ነይረ ክሳብ ትማሊ፣ ትማሊ። ክሳብ ትማሊ። ኣኽቢረካ እየ ልዕሊ ማንም ሰብ። እስኻ ንጓል ሓውኻ፣ ንጓል ኣኮኻ ዘይገደፍካ ንዓይ ክትገድፈኒ ኢለ ኣይጽበን እየ። ሪጋ እየ ዝጽበ ነይረ። ይዕዘበካ እየ ነይረ። ክሳብ ሕጂ ይዕዘበካ እየ ነይረ። ኣነ ድየ ስደተኛ፣ እስኻ ዲኻ ስደተኛ? ደሓን ጸገም ዘለዎ ኣይኮነን። ዓዓድና ይፍረደና። እስኻ 50 ዓመት ጌርካ እስኻ በልጅም ትቕመጥ ኣለኻ። ኣቦይ ግን ወዲ 30 እንዳጎስጎስና እሞ፣ እንዳጎስጎስና ኣብኡ ከለኻ እንዳተዛረብካ እሞ ናይ ሓገዝ ጽናሕ እሞ ጽናሕ፣ ጽናሕ፣ እንታይ እንዳጎስጎስና? እንዳጎስጎስኩም ንልበይሲ እንዳጎስጎስና ትብል ኣለኻ? ሓንሳእ ጽናሕ። ነግረካ። እስኻ ምስ ስድራ ቤትካ ዝዊ የብልና፣ መንደፍ የብልና ትብል ኣለኻ። ልዕለይ ክትብጽሓካ ኤርትራ? ዘበት። ዘበት ይብለካ ኣሎ። እዎ፣ ኣብ ገዛኻ እየ ዘለኹ፣ ተውርደኒ። ኣፌ ንዓኻ ኢልና እምበር፣ ያ። ሚተ ኣለኻ ኣፌ፣ ሚተ ኣለኻ ሃወርያ፣ ሚተ ኣለኻ፣ ሚተ ኣለኻ። እንዳሓገዝና ኣሕዋት። ንስኻ ናይ ሓገዝ። ኣቦኻ ተገፊፉ ክኸይድ ከሎ ኣነ ብድልየተይ ከይደ። ርእሲ ኣቦኻ ትጢት ምሒር ኣይኮነን ንዓይ። ነቦይ ምሒርዎ ኣይኮነን፣ ንሓፍተይ ምሒርዎ ኣይኮነን። ለኽበጥበጥ ይኣክል። በቦኻ ክትዝምር ኢልካ፣ ዝተሰዋእኩላ ኣቦይ ዝኸፈልኩላ ኢልካ፣ ሕንቃቐ ይኣክል። ሕጂ እውን ኣብዚ መጺኻ ክትሓስር ተዘይኮንካ ትኸብረሉ መገዲ የለን። ዞባ ደቡብ ብደሙን ብዓጽሙን ብቕልጽሙን ዘምጸ ናጽነት ህዝቢ ዞባ ደቡብ እዩ። ተረዲእካ? ንስኻ ከኣ ሳፖርት ጌርካያ። ንሕና ንዛረበካ ዘለና ስማዕ። ዝፈርሓካን ዘብለካን የለን። ንሕና ዝራህናናልካ ትፈልጥ ኢኻ። ዘይልመድ ለሚደ፣ ሓሽሽ ለሚደ፣ መስተ ለሚደ፣ ሕሻ ለሚደ፣ ማይ እንዳወቃዕኩ ክኸይድ ኣለኹ ኢልካ ነዚ ህዝቢ ተላሊኻ ኢኻ መጺኻ። ሽዑ ኸኣ ነዛ ረሳሕ ወታግ ከበደሽ ተዳሊኻ። ገንዘብካ ንሳ በሊዓቶ፣ ግሒጣቶ፣ ናይ ህዝቢ ገንዘብ ግሒጣቶ ከይዳ። ሕጂ ከይፈተኻ ኣብ ዘይስራሕ ትሰርሕ ኣለኻ። ዝኹሉ ህዝቢ ዝሃበካ ጊፍቲ፣ ዝኹሉ ህዝቢ ዝመወለካ ጊፍቲ፣ ነዚ ህዝቢ ኢኹም ሕማቕ ትፈድይዎ ዘለኹም። ኣነ ህዝቢ ከም ዝጻረፍ ይፈልጠኒ። ህዝቢ ከም ዝብል ይጸርፈኒ፣ ይፈልጠኒ። ኣነ ግን ንደቂ ደዓቑ ድዃላ ከመይ ገይረ ይዓርቆም ንዓይ ይፈልጠን፣ ይፈልጥ ሰብ። ከመይ ገይረ ይዓርቆም ኣበይ ተፋጠጥ፣ ደቂ ዓዲ ዃላ ክቃተሉ ደልዮም፣ ነንሕድሕድኩም ነውሪ ከይትቃተሉ፣ ደም ሒዝኩም ናብ ገዛኹም ከይትኣትዉ ዝብል ኣነ እየ። ንስኻ ግን ንህዝቢ ዓዲ ዃላ ኣይኮነን ንዞባ ደቡብ ሙሉእ ኣጽሪፍካዮ። ሳፖርት ጌርካያ። ሕጂ እውን ተምሃር። ኣይትመሃርን ግን ንሕና ሜዳ ኣለና፣ ንስኹም ሜዳ ኣለኹም። በቃ። ድሕሪ ዞባ ደቡብ ዝተርፍ የለን። ሓሙሽተ ዞባ ደቡብ ድየን ኤርትራ ናይ ኤርትራ ኢላ ተዛሪባ። ንስኻ ከኣ ኣቦይ ዝኸፈልካላ ዶ ገለ ዝኸፈልካላ። ኣቦኻ ኣይኮንካ ስድራኻ ሙሉእ ክፈለላ። ኣነ ናይ ነብሰይ ይፈልጥ። ናይ ነብሰይ ዘገልገልኳ ነታ ሃገር ዝገበርኩላ ናይ ነብሰይ ይፈልጥ። ኣነ ኸኣ ርእስኻ ይበልጸ ትቐርበኒ ይበልኩን። ወዲ ስዉእ ኮይንካስ ክንደይ እኳ ሳፖርት ጌርናካ፣ ክንደይ እኳ ኣቢልናካ። ወዲ ስዉእ ኮይንካ ግን ተረዲእካ ኣሎ። ዓድኻ ኣጥሪፍካ፣ ስድራኻ ኣጥሪፍካ፣ ሕብረተሰብካ ኣጥሪፍካ፣ ኣዋሪድካ፣ ኩሉ ዋሪድካ ይብለካ ኣለኹ። ብሰንኪ ናትካ ትሕሶ ኣብ ገዛ ከይዳ ወቂዓትካ። እዚ እኳ ኣብ ዓድና ሙሉእ፣ ኣብ ሕብረተሰብና ሙሉእ፣ ኣብ ኦርቶዶክስ እታ ሳይክል፣ እታ ሳይክል ኣበይ ኣላ ኣፌ? እታ ሳይክል፣ እታ ሳይክል። ጽናሕ ዳሕኒ። ኣነ ክነግረኩም፣ ኣብ ሕብረተሰብና ሙሉእ ሰብኣያ ትወቅዕ ሰበይቲ የለን። ወቂዓትካ፣ ስቕ ኢልና፣ ደሓን መሳትዮም ኢልና። ተረዲእካ ኣሎ? ኣሕዋትካ ግን እንታይ ይመስላ ንዓኻ? ይደልየኻ። ንስኻ ካብአን ሃዲምካ። ማስካ ናይዘን ኣሕዋትካ እውን ከውርደልካ እዩ። ሎሚ ዘቀባጥረልካ ሰብ ከምዚ የለ ፍለጥ። ናይ ብቕንዕና ይብለካ ዘለኹ። ድሕሪ እታ ንሳ ዝተዛረበታ፣ ሃገርኩም ገዲፍኩም ወፂኹም ናብ ትግራይ፣ ንስኹም ዲኹም ትግራውነት ዝበልኩም ዝበልካያ ሲ ይብለካ ኣለኹ። ንባዕልኻ ትግራዋይ ኢኻ። ማይ ኣልባ ብምሉእኩም ተጋሩ ኢኹም። ማይ ኣልባ ሲ ይብለካ ኣለኹ። ማይ ኣላ፣ ማይ ኣላ ሲ ፍሉያት እዮም እቶም ደቀባት። ከመሓድሩ ኢሎም እዮም ከዓ ካብኡ፣ ካብ ከበሳታት እንዳ ዕቑቢት ናብኡ ከይዶም። ተረዲእካ ኣሎ? በል ከፍልጠካ እየ ጽቡቅ ገይረ። ኣቦኻ ይኺድ ኣይኺድ ኣይግድሰኒ ኢና። ኣነ እንታይ ኣበርኪትላ እታ ሃገር እየ ዝፈልጣ ኣነ። ናይ ውልቀ ዝሓስብ። ኣቦይ ዝገበረላ ኣይግድሰንን እዩ። ሓፍተይ ዝገበረትላ ይግድሰኒ። ኣብ ገዛና ስዉእ የለን። የስ፣ እንዳ ሓወቦና ግርግርግ ኢሉ ኣሎ ስዉኣት። ሓፍተይ ከይዳ ተጋዲላ መፅያ ጥይት ስሒታታ ድያ ኣይግዲ ፍልጥኒ። ናይ 90 ኢላ ከይዳ። ኣቦይ ናይ 1971 ከይዱ። ኪድ ምስ ተኽለ ዓደን እዩ ነይሩ። ተረዲእካ ኣሎ? ኣሪጉ ስጋብ ለይቲ ሎሚ ኣሎ። ኣነ ብንእስነተይ ነዛ ሃገር መደብ ካይሰዓረረ ህዝብን ፖሊስን መደብ ከምዚ ጌርና ሰዲድና። ትብሎ ዘለኻ ዘረባ ዓዲ ተፅርፍ ኣለኻ። ናይ ነብስኻ ባዕሉ ይፈልጥ። በቃ ኣብ ኣዲኣ ዘላ ወታ እንቅልፊ ነሻ ዝያዳ ኣምሓረይቲ እያ እኮ። ኪድ ንሕና ከነቀባጥር ኢልና ዓዲ ኋላ፣ ከባቢ ዓዲ ኋላ ኣምሓረይቲ እያ። ሕደ ፅቡቅ ጌርካ ተካሉ ሽሙባ፣ ተካሉ፣ ተካሉ ሽሙባ። ኪድ ሕደ ፅቡቅ ጌርካ። ኣጋሽ ባርካ ኣቦኦም ኣይፈልጡን እዮም። ኣቦ ኣይትፈልጦን እያ። ፅቡቅ ጌረ በል ከስማዓካ ኣነ። ተካሉ። ደሓን ሓወቦይ፣ ኣብዚ ኣነ ንእሽተይ ክዛረብ፣ ኣነ ጎጆ ክትቅጽል ኢኻ። ኣነ እዚኣ ንእሽተይ ክዛረብ። ሓደ ጽናሕ ሓወቦይ፣ ጽናሕ። ኣብ ሚድያ ግበርዋ፣ ድምጺ ይገብር ኣሎ፣ ሚት ግበርዋ። ሕጂ ዴቭ፣ ንሕና ንብለካ ገለ ዘለና ኣብ ልዕሊኻ ዋላ ሓንቲ ጽልኢ ገለ ዝበሃል ጉዳይ ገለ የብልናን። ክትፈልጦ ገለ ዘለካ ማለት እዩ። ግን ፖለቲካ ዓቕምኻ ገለ ኣይኮነን። ፖለቲካ እውን ቅድሚ ሕጂ ተረዲእካ ኣሎ፣ ክዛረብ ኣይደልን እየ ኣነ ፖለቲካ ዋላ ሓንቲ ኣፍልጦ የብለይን ኢልካ ባዕልኻ ኣብ ሜዳ መፂኻ ተዛሪብካ ኢኻ። ቪድዮታት ኣሎ፣ ኩሉ ሪከርድድ እዩ። ሶ ኣነ እንታይ እየ ዝብለካ ዘለኹ መሲልካ፣ ካብ ፖለቲካ ኢድካ ስሒብካ ነዚ ሕብረተሰብ ዞባ ደቡብ ተጋሩ ኢኹም ንስኻትኩም ኢልካ ኣፅሪፍካዮ ገለ ዘለኻ፣ ነዚኣ ወፂኻ ይቕረታ ተሓተትካላ ፅቡቕ፣ ኣይሓተትካላን ከዓ ኣብዛ ሜዳ ብሓንሳብ ኣለና። እዚ ሕብረተሰብ እዚ ሓንሳብ እንድሕር ነኺስልካ ከም ዘይሰደካ ክትፈልጥ ትኽክል ኣለካ። ኣቐይምካዮ ኢኻ ዘለኻ፣ ወፂኻ ይቕረታ በል። ቅድሚ ሕጂ ምስ ጓል መምህር እንዳተዛረብካ ከለኻ፣ እንዳተላገፅካ ከለኻ፣ ንሳ ናይ ልባ ዓዲ ኋላ እየ ገለ ምስ በልካዮ ተጋሩ ምስ በለትኩም፣ ለንቀነ ከማን ኣነ ተረዲእካ ኣለኹ፣ ክዘራረበሉ ገለ ዝቐነቑ ብሰንክኻ ገለ ተገበረ እዩ። ኣብ ኣዲኣ ዘላ ረሳሕ ተማም ኣረጊት ሸርሙጣ ዘባል ገጽ እኒ ሕብረተሰብ ዓዲ ኋላ፣ ታሪኹ ዘይትፈልጦ ቀደም፣ ኤርትራ ኣብ ግዝኣት ናይ ደርጊ ከላ ፓስፖርት ናይ ኢትዮጵያ ሒዛ ወፅያ፣ ታሪኽ ህዝባዊ ግንባር ታሪኽ ዓዲ ኋላ ከተዘንቱ ገለ ኢለ ለንቀነ ክዛረበሉ ገለ ዝቐነኹ እዩ። ብሰንክኻ ድመፀ እዩ። ሕጂ ከዓስ ነቲ ናይ ጓል መምህር ቅድሚ 6 ወርሒ 7 ወርሒ ምሳኻ ኮይና ተዛረበቶ ንዑ ኢኻ ራጒድካዮ። ንዓኻ ሳፖርት ጌርካያ ንጓል መምህር። ሕሉፍ ሓሊፍካ ነዛ ዲያና ሳፖርት ጌርካያ። ብሓሙሽተ ዞባ እያ ዝኣምን ገለ ትብል ነይራ። እንታ ኾንካ ደኣ ወፂኻ ደኣ ዓገብ ዘይትብላ ንዲያና። ኣብ ኤርትራ ሽዱሽተ ዞባ ዶ ኣይኮነን ዘሎ? ሽዱሽተ ኣውራጃ ዶ ኣይኮነን ዘሎ? ተረዲእካ? ገንዘብካ እውን ወሲዳቶ ገለ ብለካ ኣሎ ኣፈወርቂ። ዋ፣ ማያልባ ክሳብ ሕጂ እኮ መስመር ከም ዘይሰርሕ እኮ ኣነ እኮ ጽቡቅ ገይረ እፈልጥ እየ። ሶላር ዘይትገዝኣሉ ካብ ገንዘብካ ናይጄርያን ገለን ዝፃወቱላ ገለ ዝነበሩ ሶላር ዘይትገዝኣሉ ማያልባ። ሚኪ፣ ኣነ ይሕስን እየ። ነብሰ ጾር ኮይነ ኢላ በቃ ኣታሊላ ኩሉ ገንዘቡ ጉሕፍ ኢላ ወሲዳቶ እያ። ትውዳእ። ወም ሕጂ እታ ማያልባስ ክሳብ ሕጂስ መስመር በቃ መስመር ኣይኣትዎምን እያ። ዓዲ ኋላ ወፂኦም እዮም ዝራኸቡ። እንድሕር ገንዘብ እንድሕር ኣለዎ ሶላር ዘይገዝኣሉ ንሓንቲ መበለት ኣርባዕተ ሓሙሽተ ናይጀርያውያን፣ እልፊ ኣመንዝራ ገለ ዝነበረት ገንዘቡ ነዚኣ ክህባሲ ንድኻታት ዘይሕግዝ ኣብዚ እንደንህትለን ጓል ዓዲ ኋላ እንድሕር ገንዘብ እንድሕር በዚሕዎ። ሕጂ ዴቭ ወፂኻ ህዝቢ ክስዕበካ እንድሕር ኮይኑ ከምታ ናይ ቀደም ወፂኻ ይቕረታ ሕተት ምስ ዓደቦኻ ብምሉእ ዞባ ደቡብ ብምሉእ ኣቐይምካዮ ገለ ዘለኻ ወፂኻ ይቕረታ ሕተተላ። ኣይኮነን ኣብዛ ሜድያ ክንረባረብ ኢና እብለካ ኣለኹ። Thank you። እንታይ ድዩ መሲልካ ኣፌ? ያ፣ ሕጂ፣ ምጽእ ኢልካ፣ ኣብዚ ንኣፌ ክትዳፈሮ ጽቡቕ ኣይኮነን። ውላ ሰብ ተዳፊርዎ ከማን ኣይፈልጥን እዩ። ምጽእ ኢልካ ብትሕትና፣ በገባብ ዘለዎ ዘረባ፣ ብትሕትና ናይ ለባማት፣ ናይ ዓበይቲ ዘረባ። ኣብዚ መጺኻ ከኣን ኣቦይ ተሰዊኡ፣ ኣቦይ ከይድኒ ዝበሃል የለን። ንሃገር ኢሉ ከይድዋ እኮ፣ ንኣፈወርቂ ኢሉ እኮ ኣይኮነን ከይዱ። ተረዲኻ? ንህዝቢ ኢሉ እኮ ከይዱ። ኩሉ ሰብ ከኣ ንዋጋ ከፊሉ እኮ እዩ። ዋጋ ስለ ዝኸፈለት እንድያ ደኣ ዘይትዛረበላ ዝብሉኻ ዘለዉ። ተረዲኻኒ? ዋጋ ስለ ዝኸፈልካላ ሃገርስ ከመይ ገይራ ተነኣእሶ? ከመይ ገይራ ክዳንካ መልጎምካ? ብቐዳማይሲ ካብ ኣልዲ ዝኸደ ባዕለይ ክዳንካ ገዚኣላ ኢላቶ። ትማሊ ከኣ ባዕልና ደዊልና ኣላ። ዓንተበይ ደዊለላ ባዕለይ ደዊለላ ብወሳብ። ተረዲኻኒ? ንስኽስ ከምዚ ኣይብልን እዩ ነውሪ። ንዑ ክትሕርቕ ኢልክሲ ኣብዚ መጺኽስ ኣይዛረብን ተበልክዋ። ምሽቲ እዩ። በቃ ሓዳር ዘይገብሩ ወላ ዝበለት ትማልስ ደቂ ዓዲ ኋላ ደቂ ሰራይስ ሓዳር ኣይገብሩን ዝበለት ባዕላ እያ። ትማሊ ቁራጽ ኣሎ ክነስምዐካ ንኽእል ኢና። በቃ እዚኦምሲ ሓዳሮም ዘይገብሩስ ደቂ ዓዲ ኋላ ኢላ ዝተዛረበት ባዕላ በቃ ባዕላ ትማሊ 2000 ሰብ ኣኪባ። ኣነ ከማን ሕጂ ቁራጽ እስም ባዕለይ ሰሚዐዮ። ከምዚ እንዳበለት ከላ ከማን ኣይመለስካላን። ኣብዚ መጺኻ ንዓና ግን ቀዳሞት ጸላእተይ ንስኹም ትብለና። ከመይ ገይራ ደኣ ተፍርሐካ? ሰበይቲ ንሰብኣይ ክተፍርሖ ኣነ ሪአ ኣይፈልጥን። ኣባኻ ግን ይርኢ ኣለኹ። ኣባኻስ ይርኢ ኣለኹ። ሰበይትስ ከመይ ገይራ ንሰብኣይ ተፍርሖ? ከምዚ ኣይኮነን፣ ተጋጊኺ። ኣነ ተሕሪቐክስ ንዓይ ወላ ጠቂዕኺ ስእሊ ገርኪ ዘይትጸርፍኒ ዘይትብላ። ተሓራሪቕኩም በቃ ኣብ ውሽጢ ትገብርዎ። 500 ኣኪባ ንዓድኻ ትጸርፈላ ተኾይና፣ ንዓኻ ትናእሰካ ተኾይና፣ ኣብዚ መጺኣ ተዋርደካ፣ ደሓር ከኣ ትዕርቐካ ተኾይና፣ በቃ ንዕቓትካ ኣላ። ንዓኻ ንዕቓሲ፣ በቃ ነቲ ዓዲ ሙሉእ ንዕቓሲ ሓሙሽተ ዞባ ዘለዋ ዝበለትካ ትማል ማለት እዩ። ኣብኡ ከለና እሞ ነዛ ሓፍትና እንዳሓገዝና ከኣ ኣብዚ መጺኻ ብስነ ስርዓት ገርካ እንዲያውም ነዛ ሓፍትና ከኣ ኣብኡ ከለኹም እንዳሓገዝኩም። ተንኪው እኳ ኣንበሳ፣ እዚ ዓሳ ዝሰደድካ ተንኪው። ንሕና ጽቡቕ ተገርካ፣ ንስኻ ሳይክልካ እንዳገበርካ፣ በቃ ከም ሕሙም፣ ሕሙም እንዳበልካ ዝተላለኻዮ እኮ ንኣፌ እኳ እዩ። ኣፌ እኮ ኣፋሊጥካ። መጺኻስ ነቲ ዘፋለጠካ ክትደፍሮስ ጽቡቕ ኣይኮነን። ጽቡቕ ኣይኮነን። ሕጂ ወላ ኣብዚ መጺኻ ብስነ ስርዓት ብዘለዎ ሓሳባት መጺኻ ክትዛረብ ጽቡቕ እዩ። ወላ ዓንተ ወይ ገዛ ከፊታ ትዛረቦ ዝነበረት ይቕረታ ዘይትሓቲ ኢሎም ይዛረብዋ ኣብ ታሕቲ ኮመንት ይጽሕፉላ ነሮም። በቃ ይብልን የላቶም። ከምዚ ዓይነት ንዕቐት ርኢና ኣይንፈልጥን። ካብ ሶኒ ከማን ኣይመጸኩምን እየ። ገጸይ ንላዕሊ እሲ ቁላሕ ይብለኩም ኢላ ትዛረብ ነበረት ባዕላ እያ። ሕጂ ዴብሲ መጺኻስ ቁሩብ ሕስብ ኣቢልካ ብል። ተረዲኻኒ? በቃ መዓት ኣሕዋት ኮን ዘለኻ። መዓት በቃ መዓት ደቂ ዓድኻ ከ ዘይትሕዝ ኣፍቃሪት። ጓል ዓድኻ ከ ዘይትሕዝ። ንዓኻ ትመስል ሰበይቲ ዘይትሕዝ። ሕጂ ኣብዚ መጺኻሲ ሃለውለው ንሳ ዘኾረየትካስ ንዓና ኣብዚ መጺኻ ኣፍና ኣፍና ክትምልስ እንታይ ዓይነት ስድነት እዚ? ዋ፣ ሕጂ ከምዚ ኣይትበል። በቃ ናብራኻ ግበር። እታ ሳይክል ከኣ ነምጻያ። እታ ሳይክል ኣምጻያ። እታ ሳይክልካ ሰብ የላ። ድኻ ሳዕስዕ እምበር መተቋጻጸ ኢልካ። ሳይክልካ ገርካ ኣብ ገረባ ገረብ ትኸድ ነርካ። ቀይራ ጓሓፋ ኢላትካ። ተን ጫማ ኣበይ ኣለዋ? ተን ፈለማ ተላለኻና ጫማ ሰበይ ኣለዋ? ሕጂ እዚ ዘይኮነ ክንስሕበካ ኢና ብስነ ስርዓት ኣብል። ኣብኣ ከለና 5 ደቂቕ ደሓን ተዛረቡ እሞ ሓፍትና ክትዛረቡ ኢኹም ኣፍየ። ኣብኣ ከለኹም ጽናሕ ክንስሕበካ ኢና ብስነ ስርዓት ዘለዎ ዘረባ ኢኻ ትዛረብ። ኣብዚኣ ከኣ ናይ ሓፍትና ንሓግዛ ትርእይዋ ዘለኹም፣ ተዛረቡ እሞ ሓፍትና ኣብቲ ሓሳባት ከኣ እናሓገዝና እያ። ተረዲኻኒ? ረእይዋ ሓግዝዋ ኣብታ ጎፋውንዲ ከይድኩም ኣብኣ ከለኹም ዓቕምኩም ከኣ ናብዚኣ ስድድ ስድድ ኣብሉ። ተረዲኹምኒ? ንሳ ጥራይ ግበሩ እምበር ደሓን ወላ ሓንቲ ኩሉ ብኢድና እዩ። ላቕዋ ከኣ ወሲድዋ። ናይ ፍቕሪ ከኣ ከስምዐካ ይኽእል ኣፌ። ከምዚ ደርፊ ትማሊ ላቕዋሲ ኣነ ገሪምኒ ተዓንቂፋ ትማሊ ጉሩብ ኣቲና ምስ ላቕዋሲ ኣንታ ወዲ ካብ መገዲ ትኸድ ነራ ኣስቤዛ ከተምጽእ ምሸት እዩ ከባቢ ሰዓት 7 ገለ መለ ተዓንቂፋ ትወድቐላሲ ፈሊጣ እኳ እው ላቕዊተይ ገለገለ ኢላቶ። ረእዮ 2 ዓመት ሙሉእ ኣፍቃሪተይ ዝብል ነበረት ጸዊዓቶ ዘይትፈልጥ። ሃኒ ዝብልዎ ኣሎ ሓደገይ ከኣ ንዓኣ ተጸሪፍናላ ገለ መለ ክትበልዐና ትደሊ። ንድየብ ተጸሪፍናዮ ከ ሚት ገራ እኳ ትሰምዕ። ሚት ገራ ትስሕቕ። ኣበይ እያ ተገዲሳትልካ ትፈልጥ? ኣበይ ሓሲባትካ ትፈልጥ? ሰብኣይ ኩን። ዋ፣ ኣብ ላይፍ ሙሉእ 2000 ሰብ ዝተኣከበ እኳ ሓኒቓ ሓኒቓ ኣጥፊኣትካ ነራ። ንሕና እኮ ግደፍ ኢልናያ ኣብ ውሽጢ። ግደፍ ትገብርዮ ዘለኺ ጽቡቕ ኣይኮነን ኢልናያ። ሕጂ ነዚ ነገራት እዚ ሲ በዓል ቁራጽ ዘለካ ሰብ እዚ መጺኻ እንታይ ኢኻ ትዛረብ ዘለካ? ወይ ተሓሚመ ሓሚመ ኣለኹ በለና። ንስኻ ግን ጥዑይ ኣለኹ ኢኻ ትብለና ዘለኻ። ተንኪዩ፣ ተንኪዩ ኣብተይ። ተንኪዩ። እንዳሰደድኩም ከኣ፣ እንዳሰደድኩም ኣሕዋት። ኣየናይ መዓልቲ ኢኻ ክብሪ ሂባቶ ትፈልጥ? ዓመት ሙሉእ ብሓንሳብ ከይዶም ጎጆ። ኣየናይ መዓልትስ ተፋቒሮም? ኣየናይ መዓልቲ ክብሪ ሂባቶ ትፈልጥ? ኣየናይ መዓልቲ ብጀካ ንስብእነቱ ዝፈታትን ቃላት ኣብ ልዕሊኡ ክትውርውርሲ? ኣየናይ መዓልቲ እያ ክብሪ ሂባቶ ገለ ትፈልጥ? ኣብ ክንድኡ ንሕና እናሓሚምና ንዛረብ ገለ ዝነበርና። እሱ ከዓ በቲኣ ከይዱ ጥውይ ገለ ኢሉ ተረዲእካ ኣሎ፣ ዲነይ ገለ ኢሉ ይኣቱ። ንስብእነቱ እንዳፈተተነቶ እየ ዝብለካ ዘለኹ። ካብዚ ዝኸፍእ ነገር ኣሎ ድዩ? ሕሉፍ ሓሊፍዋ ትማሊ ከዓ ገይ ኢላቶ። ክበልዕ ይመፅኡ፣ በቃ ክበልዕ ይመፅኡ፣ ብራቮ። ናብ ገዛ ገለ ኢላቶ። ኣችምሩ ጌራ። ሚኪ፣ ሚኪ፣ ኣብ ዓሰጋግ ዝበሃል ዓዲ ሲ ሓደ ሰብኣይ ነይሩ፣ ካብ ማዕኹኖ ዝመፁ። ምሽኪን እዮም እቶም ሰብኣይ። ብጣዕሚ ምሽኪን እዮም። ሕጂ ጓልታ ማእከል ዓዲ ተመሪዑ። ጓል ኣቦይ በቆሽ፣ ቆሽ በኹሪ ትበሃል። ሕጂ እንታ ረሳሕ፣ ኣንታ በዓነገ፣ ኣታ ዛህላል፣ ኣታ ገለመለ ትብሎ ነይራ። ዓቕሉ ዝፀበበ ሰብኣይ ክንዲ ምንታይ ክኸውን ገደል ቦቲ ገደል ገይሩ ሸለው ኢሉ ፀዲፉ። በቃ ቦቲ ገደል ሸለው ኢሉ ፀዲፉ። በቃ ዓለም ኢሉ ሓንጎሉ ፈዘግ ኢሉ። ኣነ ዝሕዚ ይኮንኩ ዘለኹ። እዚ ኩሉ ውርደት ዘብሎ ዘሎ መወዳእትኡ ክሕነቕ እዩ። ንሕና ኢልናዮ። ናይ ብሓቂ ፍቕሪ ስለ ንፈልጥ ሰላም ንብሎ ንውዕል። ናይ ብሓቂ እንታይ ከምዚ እንተላለ። እዚ ገያጽ እዚ ኸዓ ኩሉ ሓደ እዩ። ገያጽ ንሳ ብዙሓት ደቂ ኣንስትዮ ስለ ዘይትፈልጥ ተገይጽካ ኣሲልካ ምስኡ ትኸይድ ኣለኻ እምበር ናይ 3 ወርሒ ጥንሲ ኣላትኒ ኢላትካስ ማእለያ ዘይብሉ ገንዘብ ሂብካያስ ውላድ፣ ውላድ ኣበሎ ሕጂ። ኣበይ ሓኒቓቶ ትብላ? ተታልለካ ነይራ። ስለዚ ንሕና እኳ ነቲ ፍቕርስ ገዲፍናዮ ኢና እኮ። በቃ ነቲ ፍቕርሲ ዕድል ሂብናዮ። ሙሉእ ዞባ ደቡብ እኳ ተወዲኡ። ኣብ ኩሉ ግዛይ እንታይ ክብሉና እዮም? ደሓን እቲ ሰራይሲ ይስተሮ። ኣብ ኩሉ ግዛይ እንታይ ክብሉና እዮም? ሕጂ እውን እኳ ሓልየልካ ኢና። ኣነ ሕጂ፣ ኣነ ኣንስትኹም ዘፍርሓኹም ገለ ክብለኩም ይኽእል። ሕጂ እንታይ ምዃኑ እንተኾይኑ፣ ወላ ኣንስትኹም ዘፍርሓኹም ክብለኩም ይኽእል ኢና። እቲ ነገርኩም ተቐየሙ ንበዓል ርኢና፣ ኣንስትኹም የፍርሓኹም ንብለኩም። ሕጂ ስልዚ ንወዲ ከይመጽእ ትቆሎ ንብል ኣለና ነድዮ። ጽባሕ ንግሆሲ፣ ሰቆንደ በለ ንስኹም ዘፍርሓኹም ተናየሲ፣ ባዕ፣ እዚኣስ ሓቂ ኸኣ ካልኩም ክትወስድዋ ትኽእሉ ኢኹም። ሕጂ ድየ ምስ በዓል ሚኪ፣ በዓል ኣፍ ተኸኺሎም ዝዛረቡ ዘለዉ ሲ፣ ካብ ስምዒት ተበጊሶም እምበር ጸሊኦም ኣይኮኑን። እንታይ ግብሪ ደፊእካ ኣሎ? እዚ ንወዲ እዚ ንኸይመፅእ ዓደይ ተድፍረልና፣ ዓድና ኣይተድፍረልና፣ ዓዲ ኣቦና ኣይተድፍረልና እዮም ዝብሉካ ዘለዉ። ካሊእ ወላ ሓንቲ ዝበሉካ እኮ የብሎምን። ካሊእ ወላ ሓንቲ ዝበሉካ የብሎምን እኮ። እንታይ ኢሎምካ ድዮም ካሊእ? ወላ ሓንቲ እኮ ይበሉኻን። ንስኻ እዚ ትብሎ ዘለኻስ ግብረ መልሲ መልሰላ እዮም ዝብሉካ ዘለዉ። ዋ፣ ደሓን እቶም እትዎ ብሎ ከኣ ኣፌ ሓሳብ። ጎጆ ወደይ ለባማት እውን ደቂ ሓማሴን ሓዋትና እውን ነውለ ባዕልና ከይንሰርሖ። ረእይዎ ደቂ ሓማሴን ኣሕዋትና ዓዲ ሙሉ ዘፅርፍ ጓል ተፈጢራ። ሱ ትሪእዎ ኣለኹም፣ ዝገብር ዘሎ ሓግዝ ከምዚ ይፍቀድ ድዩ? ኣብ ዓዲ ኣቦኡ፣ ንዓዲ ኣቦኡ ሲ ብሰንኪ ሰበይቲ ከምዚ ገይሩ ሲ ዓዲ ይኣቱ ድዩ? ቆልዓ ይወልድ ድዩ? ወይ ፍረ ይገድፍ ድዩ ርእሲ መሬት? ንዛረብ፣ ደቂ ሓማሴን ኣሕዋትና እውን ኣለዉ። እዚ መንጎኛ፣ እዚኣ ጓል ጋሽ ባርካ እያ፣ ኣምሓረይቲ እያ። ጓል ተከሉ ዲያና ኣይኮነትን ከዓ ሽማ፣ ካልእ ሽማ። ኣብዚኣ መፅያ ቀይራቶ። ተካሉ፣ ተካሉ ሽማ። ኣድሓነት ሽማ፣ ኣድሓነት፣ ኣድሓነት፣ ኣድሓነት ሽማ። ኣድሓነት ተካሉ፣ ብራቮ፣ ኣድሓነት እቶም ሰናይ ኣብ ላዕሊ ነጊሮም። ኣድሓነት እያ ሽማ፣ እያ። ኣብዛ ጽናሕ እሞ ጽናሕ። ኣብዛ ኮሌጅን ኣብዛ ተሰነይ ተዳናግርዋ ዘለኹም መዛገጃ ቤት እኳ ደሓን የራኽበና። ናይ ብቕልዕና ዝብለኩም ዘለኹ። ኣባ ተካሉ፣ ተካሉ ይበሃል በቃ። ያ። ሕጂ ቀጽል። ማለት እቶም ደቂ ሓማሴን ኣሕዋትና ተንቀሳቐስ ብላ እሞ ድምፂ ብላ ኣለና። ናትካ ኣፌ ካብታ ቴሌፎን ኣንቀሳቐስ ብላ ድምፂ። ሰላም፣ ሰላም፣ እሞ ጎጃ፣ ኣጎስማይ። ተዛረቡ። ኣብኣ ከለኹም ጎስጉሱላ ከዓ ነዛ ሓፍትና ኣብታ ኣቲኹም ተዛረቡላ። ነዛ ሓፍትና ከዓ ጽናሕ ጎጃ፣ ነዛ ሓፍትና ከዓ እንዳጎስጎስኩም እሞ፣ እዛ ሓፍትና ሲ ቆልዓ ኣላታ ኢሎማ ጎስማይ፣ ጓል 9 ዓመት ቆልዓ ኣላታ ኢሎማ፣ ጓል 13 ዓመት ኮላ ዝወለደታ። ኣደ ቆልዓ ኣለዋ፣ ኣደ ቆልዓ እንደልዩ ፍቂርዋ ኢልና እምበር ኣደ ቆልዓ እያ። ካልኣይ ነገር ናይ 3 ወርሒ እዋ፣ ጥንሲ ኣለኒ ዝበለቶ ገንዘቡ ሕዲጋቶ። ቆልዓ ኣላታ ግደፎ፣ ናይ ቆልዓ ይበኣሰና እንድል እምበር ናይ ቆልዓ ቆልዓ ሃብቲ። እዋ፣ እታ ቆልዓ ሲ ኣጎስማይ፣ ነታ ቆልዓ ሲ ስዒምካያ ዶ ሓቂፍካያ ዶ ኢላ እያ ኣብዚ ኩሉ ደረጃ በፂሓ ዘላ ኣብልዋ ነይሮም ትማሊ ብሓደ ገዛ። ብኸምኡ እያ ዘማዊ ወዲ ዘማዊ ትብሎ ነይራ። ሕጂ ግን ደሓን ወዲ ሓጎስ ዝያዳ ፈልጣ ይመስለኒ። ወዲ ሓጎስ፣ ወዲ ሓጎስ ካብ ቁሩብ እንታይ ዝበሃል ግበረልና ብዛዕባ እዛ ቆልዓ እዚኣ። ሓጎስ ዓርኪ ዝሓፍትና ዘለኻ ናይ ለባባት ከምቶም ናይ ካህናት ትገብሩ ሓደ ሓደ ግዜ፣ ዝሓፍትና ግስግስ እሞ ብለላ ኣብቲ ሓሳብ ተዛረብ። ወዲ ሓጎስ ዓርኪ እንኳዕ ደሓን መጻኻ። ትዝርብ ኣብለላ እሞ። እንኳዕ ደሓን መጻእኩም። ሃዋርያ ቆቢዕና ኣውፂና፣ ሰላም ንብል ኣለና ኩላትኩም ኣብዚ ዘለኹም። ያላ እስከ የሕዋት፣ ያላ የሕዋት ነዛ ሓፍትና እሞ ሓገዝ ክነብል። እዚ ጉዳይ እዚ ኣቕሊልካ ዝረአ ኣይኮነን። እንዲያ እሞ ግን ሕጂ፣ ኣደ ሓሙሽተ ቆልዓ እያ እዛ ኣደ እዚኣ። እንዲያ እሞ እስከ ኢደይ ኢድካ ንበል በቃ። እንዲያ እሞ ካብቲ ዝወሃብ፣ ካብቲ ዝህብ እቲ ዝወሃብ ይባረኽ ይብል። ስለዚ፣ ሓሙሽተ ቆልዑ እያ እዛ ኣደ። ከምኡ ድዩ ሓቀይ ጎጂ ሓውያ? ኣደ ሓሙሽተ ቆልዑ ክትብልዋ ጸኒሕኩም? ያ፣ ኣደ ሓሙሽተ ቆልዑ። ኣደ ሓሙሽተ ቆልዑ እያ። ስለዚ ነታ ሰበይቲ ዘይኮና ንርኢ፣ እቶም ቆልዑ ከይዘኽትሙ። ትርእይዎ ኣለኹም፣ እቲ ዓዲ፣ ዓዲ ድኽነት እዩ። ዓዲ ሕሰም እዩ፣ ዓዲ ጭንቀት እዩ፣ ሰብኣያ ኣገልግሎት እዩ። ስለ ሕጂ እንዲያ እሞ 5፣ 10፣ 20 ኢልና በቃ 50 ለሚን ንሓደ ሰብ ሰኸም እየን። ንዓና ግን በቃ ገፋውንዱ ፍርቂ ኣፍታ ገፋውንዱ በላ ወዲ ሓጎስ፣ ገፋውንዱ ኣፍታ ናታ ገፋውንዱ በቃ ኣፍታ ገፋውንዱ ሚ ትቀንዲ ተበላዕ ፀቕመ ተመራፂ ሚ ኣፍታ ገፋውንዱ ሚ 5፣ 10፣ 20 እንዳበልኩም ህብህብ ኣብልዋ በቃ። ያላ ንኺድ ኣሕዋት። እወ፣ ሕጂ እንዲያሞ ይሕዋት፣ እንዲያሞ ይሕዋት፣ እንዲያሞ ይሕዋት፣ ኣምላኽ ይባርክ። ርሑስ ጋማ ይግበረልካ በልዎ ንላኽዋ ወደይ፣ ክፉእ ይስማዓና ኣምላክ። ርሑስ ጋማ ይግበረልካ እንዳበልኩም፣ መጋበጃ። ደሓን ዓርክና ስለ ዝኾነ ከዓ ክነብፅሐሎ ንኽእልና። ደሓን እቱ ዶ ክነብለኒ ድየብ ከዓ ሓሳብ የምፅእ ኣፍያ ወላ ኣብኡ ከለኻ፣ ከይዘንጠለ። ያላ ይሕዋት፣ ያላ ይሕዋት፣ በቃ 5፣ 10፣ ኣብታ ገፋውንቲ ወላ ሓሙሽተ፣ ሓሙሽተ፣ ሓሙሽተ ተዋፂና ያላ ክትኣኽለላ እያ እዛ ኣደ እዚኣ። እዛ ደቃ በቃ ኣደ ደቃ ክትከውን በቃ። እቶም ቆልዑ ከዓ ኣደ ኢሎም ማእታን ክሕበኑ ከይዝኽትሙ ካብ በይኖም ዝዓብዩ። ስለዚ ገጽ ርአቲ ዝኸፍእ ኣዲኦም ተረኺቦም ካብኡ ዝኸፍእ፣ ካብኡ ዝዓቢ ጸገም፣ ካብኡ ዝዓቢ፣ ጽቡቕ ነገራት የለን። እዎ ሕጂ እንታይ ኢና ንብል ዘለና? ኣጎስማይ፣ ንፉዕሲ እንታይ ይብል ኣሎ? ወላ ሰብሲ እንታይ እሞ ክንብሎ ኢና? ንፉዕ ሕማቕ ተወለደሲ ተዘምተ ይበሃል። ሕጂ እቲ ዘይመንፈዓት እዩ እዚ ኩሉ። ሓደ ሰብ ክብራን ተኸባቢራን ዝበሃል ኣሎ። እዛ ቆልዓ እዚኣ እቲ ትፈልጠኒ ኢኻ፣ ደሓን ኣነ እኮ ሽሙ ከልዕለን ከማን ስለ ዘይደሊ ብዙሕ ኣብኡ ክዛረብ ኣይደልን እየ። ግን እዞም መንእሰያት ኣብዚ ከበሳ ዘለኹም ምስ መን ተፍቅሩ፣ ንመን ትሕዙ፣ ምስ መን ከዓ ትኸዱ ክትፈልጡ ክትክእሉ ኣለኩም። ንስኹም ካበይ መፂኹም ትፈልጡ ኢኹም። ዓዲ ባህሊ፣ ዓዲ ክብሪ፣ ዓዲ ሃይማኖት፣ ዓዲ መንነት፣ ዓዲ ታሪኽ፣ በቃ ብኩሉ ክትሕበን ስለ ትኽእል ማለት እዩ። ደሰክፍሲ ነገር የብልኩም ንስኹም። መን ኢኻ፣ ወዲ መን ኢኻ፣ ደቂ ጭዋታት ኢኹም ንስኹም። ክተፍቅሩ ትኽእሉ ኢኹም፣ ኣይተፍቅሩ እዩ ንብለኩምና። ክተፍቅሩ ከለኹም ግን ሲ ተሓመቐ ተሓመቐ ሲ በቃ 20 ፐርሰንት ካብቲ ናትኩም ክህልዋ ክኽእል ኣለዎ። ነብስኻ ዋሪድካ፣ ክብርኻ ዋሪድካ፣ መንነትካ ውሪድካ። ንሕና ረእይዎ በቃ ሓቆፍቲ ምዃንኩም ርኢኹም ኣለኹም ዶ? እሶም ተትኾኑስ ከምኡ ገይሮም ሓቆፍና ዶ? እዛ ቆልዓ እዚኣ ወሊዳ እያ። ምስ ውላዳ ኮላ ግን ኣፍቂርካያ። ኣደ ቆልዓ ኢልካ ከማንሲ ኣይጓሓፍካያን ወይ ከዓ ኣይተፀየንካያን። ስማዕኒ እሞ፣ ስማዕ፣ ስማዕ፣ እስኻ ወዲ ሓጎስ ትብል ዘለኻ። ና፣ ሕጂ ብዛዕባኻ ኣይኮንኩን ዝዛረብ ዘለኹ። ዘርበኒ ሕጂ። ደሓን ሓፈሻዊ ክነግረካ ብሩኽ፣ ትጋገ ኣለኻ። ኣነ ይፈልጠካን እንደ ኣብ ሓገዝ ገለ ትሕግዝ ዝሰምዓካ እየ፣ ተረዲእኻኒ? ግን ከምዚ ክትዛረብ ገለስ ኣይተጸበኹኻን ነይረ። ሕጂ ንስኹም ሲ ንህይወትኩም እንታይ ኢኹም ሒዝኩም? ትዕቢት ወላ መልእኽቲ ኢና፣ መልእኽቲ ኢና። ዴቭ፣ ኣነ እንታይ ሕማቕ፣ ካብ ኣፈይ ሕማቕ ኣውፅአ ድየ ኣነ? መልእኽቲ ካብ ኣፈይ ሕማቕ ኣውፅአ ኣነ? ላዕሊ እሞ እንታይ ዓይነት ሕማቕ ክትዛረብ ኢኻ እንታ ብሩኽ? እንታይ ሕማቕ ተዛሪበ ኣነ? ኣወዳእዮ ዴቭ፣ ኣወዳእዮ ዴቭ። ሶባና ተጨፍጪፈ ኣብ ሰንኩ ይወድእ፣ ደሓን ይወድእ እምበር ሶባና ኣይተረፈታ። ሕጂ ቀጽል እስከ ዴቭ። ሰብኡት ኩኑ እየ ዝብለኩም ኣነ። ትርር በሉ በቃ። ነቦታትኩም ምሰሉ። ዋ። እዚ በቃ እስኻስ ወዲ መን ኢኻ ተባሂልካሲ፣ ዋ፣ እስኻ ወዲ ጽጋባ ቅጫ ጎጎን ብርሓን ሰቲኻ ዝዓበኻ፣ ብጭውነት ዝዓበኻ ስቕ ኢልካ ኣብዚ መጺኻ ክትደናገር። ሕግን ታሪኽን ዘለካ፣ ባህልን ክብርን ዘለካ። እንታይ እየ ገይረ ኣነ? እታ እዚኦም ጥዑያት ድዮም? ጥዑያት ኣንታ ንዓኻ ኣይኮንኩን፣ ንዓኻ ኣይኮንኩን ዝዛረበካ ዘለኹ። ዋ። ዋ፣ ሕሙማት ዲኹም? እንታይ ጸገም ኣለኩም ድዩ ብሩር? ኣንታ ንዓኻ እንታይ ክገብር እየ? ጓጉድ ሰቲኻ ወላ ቅጫ በሊዕካ ትብለና? ኣይ። ሕራይ፣ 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 ሕራይ። በቃ እስኻሲ ክንብል በቃ እንድሕር ዳ ኮን በቃ እስኻሲ ኣዝማሪኖ ወዲ ሹቕ ከመይ ደኣ መሰልካ በቃ ርእስኻ እንዳጠቕለልካ ሽጋራ እንዳሰሓብካ ከምኡ ዲኻ ደኣ ክብለካ፣ ከምኡ ክብለካ ደሊኻ? ኣይኮንኩን፣ ኣይምልከተካን እዩ፣ ኣይምልከተካን እዩ። ኣነግረካ። ብዛዕባኻ ኣይኮን፣ ሓሪ ኣዛርበኒ፣ ብዛዕባኻ ኣይኮንኩን ዝዛረብ ዘለኹ። ዋላ ብዛዕባ ትዛረቦ ዘለኻ ኣይምልከተካን እዩ። መን ኢኻ ንስኻ? ኣረ ይብል መልእኽቲ እሞ ኣብ ጎስማይ ሂቦምን ኣለዉ ግዜ። ናይ ምንታይ ግዜ? ኣነ ግዜ የብለይን፣ ጉዳየይ እንድዩ። ዴፍ፣ ኣኽብሮ እኳ ዞማኻ እኮ እዩ፣ ዞማኻ እኮ እዩ፣ ኣኽብሮ እኳ። ዞማኻ እዩ፣ ኣኽብሮ እኳ። ኣንሕና እንታይ ኢና ንጸልእ ዘለና? በልዎ ንላዋ ልሕዝጋማ በሉ ናይ ክልቲኦም ጸብሒ ስርሓሎም ኪድ በልዎ። እወ በቃ እንደገና እዩ። ኣክል ንሕና እዚ ብሓደ ነፃ ኮንካ ተዛረብ። ንሕና ኣብይ ኦሪጂን መነባብሮ ንነብር ህዝቢ ኢና። ፌክ ኣይኮንና ንሕና። ቆልዓ ነይርዋ ፈትይዋ፣ ጽቡቕ እንቋዕ ፈተዋ። ግን እዚ ኩሉ ላግጺ ብርእሲኡ ጠኒሸ ኢላ ኩሉ ገንዘቡ ሂብዋ። በቃ ሕጂ ክጽለል እዩ። ንሕና ኸዓ ከይጽለል ኢልና በቃ ጓል ሓወቦኻ በል ንሄትልካ፣ ንዓ ሰላም ንሄትልካ፣ ንዓ ሓንቲ ጓል ዓዲ ኋላ ሸቓቑር ቆልዑት ኣለዋ። ዋ፣ ሕጂ እንታይ ይብለና ኣሎ እዚ ሰብ እዚ? ንሕና ናይ ብልቢ ሓሊና ኣሎ ንዛረቦ ኣለና። ኣየድልን ከ ይኺድ። ዓድና ሙሉ ተጸሪፍና ኢና ንብል ዘለና ንሕና። ኩሉ እቲ ክፍለ ዓለም ሙሉ ተጸሪፉ ኢና። እዋ፣ ሓሪቑ ዝዛረብ፣ ናይ ልቡ ድዩ ዘይ ናይ ልቡ ዝጻረፍ ንፈልጥ ኢና ንሕና። ስለዚ ቀጽል፣ ወዲ ሓጎስ ሓወይ። ሕጂ ሃዋርያ እንታይ ኢና፣ ብዛዕባኡ ይኮና ንዛረብ ዘለና። ኣንሒና መለበምን ኣይግበርካ፣ መለበምን ኣይኽላእኻን ዝበሃል ኣሎ። ኣነ እዞም መንእሰያት ኣብዚ ግርህነቶም ርእዩ ሰብ ክጻወተሎም ኣይደልን እየ። ዝቐርብዋ ነይሮም ተትኾኑ፣ እዛ ጓል እዚኣ ፈለጣ ውሑዳት ድዮም ሃዋርያ? ብዙሓት እኮ እዮም። ግን ተግባራታ፣ መን ምዃና፣ ድሕረ ባይታኣ፣ ስነ ምግባር ናይ ኣዴታት ዘይብላ ምዃና ፈሊጦም ኣይቀርብዋን እዮም። እዚ ቆልዓ እዚ ግን ንጹህ ስለ ዝኾነ፣ ገርህ ስለ ዝኾነ፣ ወዲ ጭዋ ስለ ዝኾነ፣ ኩሉ ክፋእ ስለ ዘይፈልጥ ኣሜን ኢሉ ምስ ውላዳ ተቐቢልዋ። እንታይ ገይራቶ ግን እሳ? እንታይ ገይራቶ? ኣማስዩ እንዳ ዴሺ ኣእትያትሉ። ስለዚ ክትመሃሩ ኣለኩም መንእሰያት ኣብዚ ዘለኹም ኣፍቂርና ኢልኩም በቃ እልፊ በጋሚ እንደ ዝኾነ ኣይትሕቆፍወን። ኣንሕና ምውላዳን ዘይምውላዳን ኣየጽላን በቃ፣ ንፉዓት ከማና ናት ኣደ ቆልዓ ኮይነ ኢልካ ዘይ ምጽሉ ዝቆልዓ እዚ ናይ ብሓቂ ክምስገን ይግብኦ። ግን ከምቲ መጠን ዘኽብራ እንታይ ኮይና ዘይተኽብሮ? ከምቲ መጠን ዝሓልየላ እንታይ ኮይና ዘይትሓልየሉ? ክስምዓኩም ክኽእል ኣለዎ እቲ መንእሰይ። ሎሚ በዚ እንድሕር ትስሕቕ ተሃሊኻ ጽባሕ ከኣ ኣብ ነብስኻ እያ። ስለዚ ጉርሑ፣ ለብሙ። እንታይ ኢና ንሕና ሓልየት እያ ንጻረፍ ኣይኮንኩን ዘለኹ ኣነ። ሓቂ እየ ዝዛረብ ዘለኹ። ሓቂ ምዝራበይ ከኣ ክሕመኩም የብሉን። ከምቲ መጠን ዘኽበራን ከምቲ መጠን ዘፍቀራን ረእዮ። መጺኡ እዚ ቆልዓ እዚ ኣፍቂርዋ ጥራይ ወይ ይኮን ብሕባ ኣይኮን። ኣብዚ መጺኡ ኣፈሚስዋ ምስ ኩሉ ሰብ። ምስ ዳዊት ተደይላለ እዛ ቆልዓ እዚኣ ሰብ ምፈለጣ? ዲያና ትበሃል ኢለ ሰብ ኣይምፈለጣን ኣብዚ። መጺኣ ግን ረእዮ። ንኽትፍምስ ኢላ በቃ። እዚ ኩሉ ጊፍቱ፣ እዚ ኩሉ እምባሱ በሊዓ እንታይ ገይራ ተማስዩ? ተፃዊታትሉ ከይዳ ማለት እዩ። ስለዚ ጉርሑ እቲ መንእስያት ብሕልፊ እዞም ደቂ ከበሳ ጉርሑ። ስቕ ኢልኩም እዚ ኣዝሚርና ዶ ገለ እስኹም ኣዝሚርኩም ኣይትኽእልዎን ኢኹም። ሃይማኖት ኣለኩም፣ ባህሊ ኣለኩም፣ ክብርታት ኣለኩም። ባህሊ ዘለዎ፣ ሃይማኖት ዘለዎ፣ ክብርታት ዘለዎ፣ ታሪኽ ዘለዎ ከ ኣዝማሪኖ ኮይኑ ኣይከውን እዩ። ወዲ መን ኮንካ ካስኻ፣ ሸርሙጣ ዓዋላ ፈገር ክትከውን ወይ ከዓ መዳናገሪ ክትከውን። እዚ ስቕ ኢልኩም ዘይናትኩም ባህሊ ርእስኻ እንዳጠወኻ እዝንኻ ተሰዊርካ ካብዚ ሸርሞጥመጥን ካብዚ ስቕ ኢልካ እዚ ነቦታትኩም ምሰሉ፣ ሰብኡት ኩኑ። ኣቦታትኩም ሰብኡት ክመስሉ ከለዉ ብብልሒ፣ ብፍልጠት፣ ብምሕሳብ እዮም ኣቦታትኩም ሰብኡት ኮይኖም። ስለዚ እዚኣ ክብለኩም ይደሊ ሃዋርያ፣ ይቐንየለይ። ተለኻ ክንቅጽል ሓገዝና እንዳገበርና ይንረስዕ። በቃ ኣብኣ ከለና ነዛ ሓፍትና እንዳሓገዝና ኣብታ ናታ ገፋውንድ እንዳኣተኹም ኣብኡ ከለኻ እንታይ ኢላታ ኣፌ መሲልካ? ሰለስተ ሕግታት እያ ሂባቶ። ሕምብርትኻ ተሸቆር፣ እዝንኻ ተሸቆር፣ ጨጉርኻ ከዓ ከይትቆጾ። እዚአን ሕግታት እዚአን ሂባቶ። ብዚአን ቀንዲ ጭቅጭቅ ጀሚረን። እታ ሳይክል ትኸደላ ከዓኒ ክሪኣ ኣይብለይን። ከም ዝበልካዮ ኣብዚ ፈሊጣ እንዳበኸየት፣ ነፀላ ሒዛ እንዳመፀት፣ ውይ እንዳበለት፣ እንዳዓንደረት፣ ፈሊጣ በቃ ከምዚ እንዳተዋሰአት፣ ከም ተፍቅሮ ምሲላ ገለመለ፣ ኣብዚኣ በቃ ዲያና ኢሉ ዘበለ ዘፍለጣ፣ እዚ ሽንቲ እዚ፣ እዚ ቆምሽጢ፣ እዚ እኮ ተረዲኻኒ ብቀዳማይ እንታይ ኢላትኒ ዲያና? ከምዚ ተገርለይስ ወደይ ኩሉ ግዜስ ሓደ ዓይነት ቆምሽጢ ክንገዝእ ኢና ከማ ኢላትኒ። ብልቢ ይብለካ ኣለኹ ኣብ ላይፍ ሓደ ዓይነት ቆምሽጢ ክንገዝእ ኢና ኢላትኒ። እንታይ ገዲስኒ ስረ ንገዝእ፣ ንዓ ክብልስ ንዓ ወላ ክማላእ ንኽእል ኢላካ። ንኣብነት ክልተ ሽፎንሲ 6,000 ተኮይነንሲ ተረዲኻኒ ብ7,000 ክገዝእ ይኽእል ክልተ ሽፎን ኢላካ ተረዲኻኒ ሓዊስካ ግዛእ ኢላቶ። ከምዚ ዓይነት ገራ እኳ ኣፃወተሉ ነራ። ሕጂ እዚ መፂስ ንዓና ክዛረበናስ ወላ ዒብ እኳ እዩ። ንዓኻ መን ጸሊእካ እዩ? እንታይ ክጸለካ? በዓል ኣፌ ደይኮኑ ኣይዞኻ ምስ ሰብ ተሓወስ። በዓል ምብራቕ ደይኮናን ምስ ሰብ ተሓወስ ከይትጽለል። ጽባሕ ንጎ እዚ ኩሉ ባዕልኻ ወልፍታት ኣለና እንዳበልካ ከም ሕሙም መጺኻ። ከም ሕሙም ዘይኮንካ መጺኻ ግን ንስኻ ተዋሲእኻ ኢኻ ኣብዚ መጺኻ። ተረዲኻኒ? ግን እዚ ኩሉ ኣበይ ለቲ ገንዘብ ስታይ ኮንሰርት ዝኸድካ ሒዝካዮ ዝኸድካ? ካብ ሆላንድ መጺሲ ናብዚ እንታይ ሽሙ ኮንሰርት መጺ ነሩ። ሰለስተ ግዜ ኮንሰርት መጺ ምሳ። እቲ ገንዘብ ሰበይ ኣሎ። ስራሕ ይኸድ ኣለኹ ይብል ነሩ ትማሊ። ኣበይ ለቲ ገንዘብ? ተጻዊታትሉ እኮ እያ። ተጻዊታትሉ እኮ እያ። ሓደ ቆልዓ ወሊዳ ኣላ። ኣድሓነት እያ ሽማ ከዓኒ። እቲ ሓቂ ሽማ ከ ዘይትነግረና። እታ 10 ግዜ ኣብዚ መጺኻ ዲኑ ትብላስ ኣድሓነት ደይኮነት ሽማ እዚኣ። ኣድሓነት ደይኮነት ሽማ። ሓደ ቆልዓ ኣለዋ እንድዩ። ሕጂ ኣብዚ መጺኻ ሲ ምሳና ኣይትበኣስ። ከይድካ ኣብታ ገዛኻ ንዓኣ ከይድካ ጠቃዕካ በቃ ንዒ እዛ ዝበሉኻ ኣዋሪድክኒ። እዛ ትገብርያ ዘለኺ ጽቡቕ ኣይኮነን። 3 ዓመት ሙሉእ ሓንቲ መዓልቲ ክትፋቐሩ ርኢናኩም ኣይንፈልጥን። 7,000 ሰብ ኣኪብኩም ጥራይ ኢኹም ትባኸዩ ርኢናኩም። ካብኡ እኒኦ ኢና ንሓ ግደፋ ኢልናካ። ኣብዚ መጺኻሲ ንዓና መጺኻ ቆጸጸጽ ቆጸጸጽ ኣይትበለልና። ምስ ዝወለደት እንዳኸድካ ንሕና ሰቲርናካ እንዳኸድናስ ኣብዚ መጺኻስ ንዓና ምሳኹም የባእሰ ትጎስማ። ዋ ንዓና ዳ እዚ እንዳ እዩ ሞያና። ከይድካ ከኣ በቃ ብዛዕባ እዛ ዓድኻ ዝበለትካ ሽዱሽተ ዞባ እዩ ውሽማ ዝለመዱ እዮም ደቂ ሰራይ ዝበለትካ ይቕረታ ኢልካ ኣብዚኣ ተዘይምጺኻያ ኣይንገድፋን ኢና ከኣኒ። ላቐዋ ከኣ እንተረዲኻ ንወሲድዋ እዩ። በቃ ልክዕ ኮቢያ ረኺባ በቃ። በቃ ናታ ዝመስል ወዲ ረኺባ በቃ። ኣብቲ ተሰነ ንባዕሉ ምስ ላቕዋ ጎተት ይብል ነሩ ፈተሪ ነሩ። ከምኡ እየን ዝፈትዋ። ንስኻሲ ኣባጊዕ 360 ነባጊዕ ትጓሲ ዝነበርካስ ኣብዚ መጺኻስ ክንዲ ላቕዋ ክትወዳደር ሕጂ ሕዲግካ። ከመይ ዓይነት ዝብል ቃላት ፍቕሪ ወዲሱ በቃ ተዓቂፋ ላቕዋ እየ ላቕዋ እየ ትብለላ። ሕጂ ኣብዚ መጺኻስ ንዓኣ ከይድካ ምሳና ኣይትሕረቕ። ትማሊ ስሒብካ ስሒብካ ከረው ኢልካ ደቂስካ። ጋና ከረው ዘይኮነ ኣብ ዘለኻዮ ከረው ኢልካ ከማን ክትመውት ኣብ ዝቐረባ ግዜ። ከምዚ ዓይነት ተኾንካ ምሳና ተተሃላሊካ። ሕጂ ንዛ ሓፍትና ንሓግዛ እዚ ኢና ንብለካ እምበር ወላ ሓንቲ ስኻ ዓዲ ኣቦኻ ተድሕነ ኣይኮንካ እንታ ነብስኻ ከማን ኣይተድሕናን ምስኪና። እታ ናይ እታ ነብስኻ ከማን ኣይተድሕናን። ኣምፅያ ዘላ ጎጃ ዓርከይ። ያ? ጎጃ። እታ ናይ ያ? ምስ ለይቲ ያ። ትዘናጋዕ ነራ ምስ ካልኣያ ዊስኪ እንዳሰተየሲ። ሕጂ ያ። ችርስ ችርስ ቡን እንዳሰተኻስ ችርስ ኣይበሃልን እዩ። ሕጂ ዋ። ችርስ እንዳተባሃሃልና ኮለና ቡን እንዳሰተና ችርስ ንበሃሃል ነርና ኢላቶ። ዴፍ ከዓ እንታይ ደኣ ችርስ ደኣ ናይ ደሓን ድያ ተበልዎ፣ እወ ዘናጋዕ ነራ ምስ ሓንቲ ጓል ኣቑሑት ክወስድ ይመጽእ ኢላቶ ነቲ ዝመጸ ወዲ። እቲ ወዲ ከዓ ሃኒ ኮይኑ ጸኒሑ መወዳእታ። ሕጂ እታ ናይ ችርስ ዋላ ድያ ዘይተረድአቶ፣ እዚ ዴፍ እንታይ ኮይኑ ይተረድአና እኮ። እታ ናይ ችርስ ንኽገርመካ እንታይ እዚ ኮይና ዘይተረድአቶ ክሳብ ሎሚ? ያ፣ በቃ እዚ ወላ ሓንቲ ዝጠቅም ወላ ኣይኮነን እዚ። ተረዲኻኒ? ሰብ እሲ ገሽካ መጺኻ ኣፌ ናብ ሰበይትኻ ገሽካስ ናብ ላይፍ ደጉየ እዩ። ገምገም ባሕሪ ትወስዳ፣ ተዛውራ ንፋስ ትህርማ፣ ስጋብ ትምለስ። እቲ ናታ ፍቕሪ ቃላት ዲኻ ካብ ንጓል ከኣ ዝኾነ ነገር ደስ ዝብላ፣ ዝኾነ ጊፍት ሒዝካላ፣ ወላ ኪባብ ትሂብካያ ንጓል እንታይ ደለዋ? ናብ ከብዳ ሂብካ ዘይዓብይ እያ፣ ዋይ ፈቲኑ ኣለና ኣላ ክትብለካ። ብገምገም ባሕሪ ሲ ወላ ቢሳ ናይ 6 ቅርሺ ገዚእኻ፣ ዓቕምኻ ገዚእኻ ሒዝካ ከድካ በቲ ገምገም ባሕሪ ወሲድካ፣ ካብ ኣልዲ ኮካ ገዚእኻ፣ ዋይና ናይ ቅርሽን ገለ 50 ገዚእኻ፣ እንዳጎይኻ ካብ ሆላንድ መጺኻ እኳ ኢኻ ኣብ ላይፍ ትጻወተልካ። ሓንቲ ጻዕዳ ክዳን ትገዘልካ፣ ሎማዓንቲ ገዚኦሉ ትብለካ ኣብ ላይፍ። ኣብ ሽቓቕ ኮንካ ላይፍ ንእቶ ትብለካ። እዚ እንታይ ዓይነት እዚ ስርሓት? ካብዚ ክትመሃር ነርካ። ትፈትወካ ተትኾን ናብ ላይፍ ወዲ ላይፍ ክትእትወካ በቃ ክነብራ ኣይነበረን። ንሳ ግን ክትግደሰልካ ክትረአ ኢላ ትመጽእ። በቃ ሎማዓንቲ ደበይ መጺ ዳ በለት፣ 400 ሓንቲ ቴሌቪዥን ኣላ፣ ጻዕዳ ክዳን ትገብሩ፣ ክልተ ኢድ ንኢድ ትተዓዓም ፈሊጣ ኣብዚ ክሳድካ ተስዕመካ፣ ሓንቲ መዓልቲ ምስኣ ደቂስካ ኣይትፈልጥን። ሓንቲ መዓልቲ። ምስኣ ደቂስካ ትፈልጥ ከምዚ ኢላ ምተዛረበት ነራ። ሓንቲ መዓልቲ ግን ምስኣ ደቂስካ ኣይትፈልጥን ኢኻ። ሰበይቲ ምስኣ ዝደቀሰ ከምዚ ገራ ክትዝንጥሎ ኣይትኽእልን እያ። ተሒዛትልካ ካን ሒዛትለ የለ እሞ ስቶርና በለና ኖርማል። ኣብዚ ደቃይቕ ካን ኖርማልና። ወላ ናታ ክነምፅኦ ንኽእል ኢና። ብዙሕ ኣይትገደስ። ኣብዚ መፂኻ ንዓና ግን ቆፀፅ ቆፀፅ ኣይትበለና። ተዛረብ ኣፌ ወይ ሚኪ ተዛረቡ። ዋ፣ እንታይ ዘይመፂኻ ንዓና ትዛረበና? እቲ ዘሐጉሰካ ደቂ ከበሳ እዮም ኣብዚ ዝህቡልካ። ሓማሴን ንሄለካ ሓውና ብሓቂ ዓቃቢ ክብረት ዘለዎ ሰራሕተኛ ሰብ ዝሙት ዝጸልእ ከምኡ ኣቦታትና ንኹ ዝብል ወዲ ሓጎስ ንዓይ ወደይ። ጎጆ ንዓይ ወደይ። ላዋ እውን ወደይ። ወዲ ላዋ ወደይ። ባቃ ወላዋ ወደይ ከዓ ጽቡቕ ባቃ ናይ ኣንጎሎ ጽቡቕ ስለ ዝወቅዕ ከተዳናግሮ ኢለ ኣይፍትንን እየ። ምኽንያቱ ላዋ ወደይ ኣንጎሎ ክትጥዎ ኮላ ቀጥታ ኣንጎሎ ከይተጠዎ ኮላ ኮኳልማ እዩ። ስለዚ ንላዋ ወደይ ኣነ በቃ ጻዕዳ ጻሕካ እዩ ዝብሎ። ላዋ ወደይ ከተዳናግሮ ይትኽእል እያ። ፐርከሲ ላዋ ወደይ ኣክቲቭ እዩ። ንስኻ ግን ኣብ ማእከል ሰጥ ዝበለ መገዲ ሙሉእ ፍሬኖ ትሕሰብ ኢኻ እኳ ንስኻ። ሰጥ ዝበለ መገዲ ማኪና የለ ገለ የለ እዚ ፍሬኖ ትሕሰብ ኢኻ። ላዋ ኣብ ኣንጎሎ ማራ ዝበሃል ኣንጎሎ ከማዚ ፍሬኖ ይኮነሲ እስካርሳቶ ዝበሃል ኣሎ ናይ እግሪ ፍሬኖ ዝሕሰብ እዩ። ስለዚ ኢሎምኻ እዮም። ኣነ ኸ ኢለካ ኢላ ኣታ ዴፍ። ኣነስ ከመይ ዝመሰለት ቆልዓ ንዓ እዚ ረሳሕ በዓለገ ከየጋግየካ። እዚ መመስገኒ በቃ የመስግን እዩ ዝብርኹ ዘርኢ ላፊፍካ ላፊፍካ ኣብ መሬት ኣደቅስካ ኢልካ ጽቡቕ ኣብ መሬት ኣደቂስካ እያ። ኣንቴና ከተምስሎ እግራ ኢልካ ኣንቴና ምሲላቶ ኣጎንብሓያ ኢልካ ኣጎንብሕካያ ናይ 3 ወርሒ ጥንስላትኒ ኢላትካ ሃፍ ኢላቶ እቲ ገንዘብ። እዚ ኣብዚ ዘምፀኻዮ ገንዘብካ ገንዘብ ህዝቢ ፊመስ ፖፑላር ክትኮን ኮላ ከመይ ጎጆ ተሓደ ሳፖርት ኣምፀ ንስኻ ንዓ ኣምፂኻያ። ኣበይ ዘላ ጓል ጋሽ ባርካ እዚኣ? ኣበይ ዘላ እዚኣ? ዒባ ኣይኮነትን ረግጫ ዓብያ እዛ ሰብ እዚኣ። ሓሪ፣ ዕድል ይወሃቦ፣ ኣጎስማይ፣ ይደይብካ ዕድል ይወሃቦ ንሱ። ሰሓብዎ ቆላይ ሓንሳብ ይዛረብ፣ ሰሓብዎ። እማ ሓንሳብ ይዛረብ፣ ሰሓብዎ። እምበር ጽናሕ፣ ሚኪ እሞ ይዛረብ ክነደይቦ ኢና። ሚኪ ከዓ እዋን፣ ይዛረብ። እምበር ክልተ ሞያ ሂባቶ እኮ ኣጎስማይ። እዋ፣ ኣደይብዎ እሞ ክልተ ሞያ ሂባቶ። እታ ሓንቲ ጽማቕ ምልማድ ጽናሕ እኮ። ሂባቶ ዘላ ከነምስለን ኢና ዳ። ሕጂ ታጓላ ዲያና ደሽማ ታጓላ ዲያና፣ ኤረና። ኣድሓነት እያ ሽማ። ኣደይብዎ እንዶ እቶም ኣድሚን ዘለኩም። ኤረና ታጓላ እምበር፣ ታጓላ ዲያና ድያ ወይ ኤረና እያ ዝበሉኒ? ፌበን እያ ሽማ ጓላ፣ ፌበን እያ ሽማ። ኣሃ፣ ፌበን፣ ፌበን፣ ብራቮ። እዋ፣ ፌበን፣ ፌበን። ፌበን እያ ሽማ። ኦኬ። ኣደይቡ ኣጎስማይ እምበር ክልተ ሞያ ምሂራቶ እኳ። እታ ሓንቲ እዝኑ ሸቂራቶ፣ እታ ሓንቲ ከዓ ጽማቕ፣ ጾማቂት ከመይ ጌርካ ከም ጽማቕ ምሂራቶ። እዘን ክልተ ጥራይ እያ ምሂራቶ። ካሊእ ሓንቲ ይምሃረቶ። ኣደይብዎ ኮላይ። እንታይ ድዩ ዝብል? ካብዚኣ እንዳጎ ክተምፅኦ፣ እንታይ ኢልዋ ብቐዳማይ ፋራ? ካብዚኣ እንዳጎ ክተምፅኦ ከልኩ ቁሑብንስ እንታይ ደስ ይብለኪ ኢልዋ። ረ፣ እንዳምፀላ እንዳነገረቶስ ኣሕዋተይ ከምዚ ይበሃልኒ። እንዳሓገዝኩም ተዛረቡ ንበል። እንዳሓገዝኩም ፅንሑ መባኸለና ክንጉስጉስ። ጽናሕ ዳዊት ክንዛረባ፣ ዋ። ሚሲ ንዓባ ኣሕዋተይ። ክብረና። ጽናሕ ሚኪ ክዛረብ ኻ፣ ጽናሕ ሚኪ ክዛረብ። ፕሊስ ኣሕዋተይ፣ ኢደየካ ንበል። ሕጂ ተውርዶ ደሓን። ጽናሕ እሞ፣ ዝሓፍትና ኣብኡ ከለኹም ኣብታ ገፋውንድ ጽናሕ። ኣብታ ገፋውንድ ጽናሕ ክዛረብ። ኣብታ ገፋውንድ እትው ኢልኩም ዝሓፍትና እንዲያም እንዳሓገዝና ኣብኡ ከለኻ ኣነ፣ ብዓብዩ ከዓነ ኣስተምህሮ ከኣ ንህበኩም ኣለና። እንዳሓገዝና ከዓነ። እንዳሓገዝና ኣብኣ ከለኻ ተዛረብ። ታፕ ታፕ፣ ታፕ ታፕ። ታፕ ታፕ። እወ፣ ክሳይ፣ ሕጂ ጎጆ፣ እንታይ፣ ኣብ ነወስ ኣብቲ፣ ሕጂ ምስ ሸሞንተ ሸውዓተን ኣላ። ጽናሕ እሞ ወዲ ሓጎስ፣ ኣብዚ ዘለኹም ፈሎ በልዎ ዝገዛ ናይ ብቕልዕና፣ እቶም ታፕ ታፕ ትግሩ፣ ታፕ ታፕ ግበሩ። ክሳብ ሕጂ 40 ገለ መለን ከዛርበና ጽቡቕ ምእንትን ከነምስና ብሓንሳብ ሚኪ ተዛረብ፣ ዴፍካ ስነ ስርዓት ዘለዎ ኣዘራርባ ንህይወትካ፣ ንነብስኻ፣ ንሓልዮትካ። እዚ በዓለገ ገያጽሲ ኩሉ ሓደ ኢለካ እየ ኣነ። ስለዚ ኩሉ እቲ ዝበልኩኻ ጌርካዮ ኢኻ፣ ኣይገበርካዮን ማለት ኣይኮነን። ኩሉ ሕጂ መፍለስ ዝፈሓረ ኹኻርያ ኩሉ እዩ ዝድቅሰሉ። ዝብኢ ይድቅሰሉ፣ ማንቲለ ትድቅሰሉ፣ ዝብኢ፣ እዚ መፍለስ ይድቅሰሉ። መፍለስ ኩላ እዩ ዝፍሕራ። እታ ጉድጓድ ፈሓሪካ። ጽናሕ፣ ሕራይ፣ ደሓን፣ ክትዛረብ፣ ክትዛረብ፣ ደሓን፣ ክትዛረብ። ኣበይ፣ ሚኪ ተዛረብ፣ ሚኪ ቁሩብ ኣትርር ብላ እታ ዘረባ፣ ሚኪ ኣትርር ብላ ቁርተይ፣ ኣትርራ። ሕጂ ንሕና ንብል ዘለና፣ ተንኪው ወዲ ሓጎስ፣ ስነ ልቦና፣ ናይ ብሓቂ ዓቃባዊ ከምቲ ናይ ኣቦታትና ኢኻ ክትዛረብ ገለ ጸኒሕካ። ንሕና በቃ ዝኾነ ወዲ ሰብ ኮይኑ ተረዲእካ ኣሎ፣ ጓል ዓዱ ክዋሰብ ክኽእል ኣለዎ። ናብ ጓል ጋሽ ባርካ ሓደ ወዲ ማይ ኣልባ ከይዱሲ ምስ ጓል ጋሽ ባርካ በምንም ተኣምር ክሰማማዕ ግል ኣይክእልኒ። እቲ ካልቸር ካሊእ እዩ፣ ዋላ እቲ ስምዒት ገለ ካሊእ እዩ። ዲያና ተረዲእካ ኣሎ፣ ምስ ዴቭ ካብ ጎደና ሓደ ተበጊሶም ተረዲእካ ኣሎ፣ ኣብ ጎደና ንራኸብ እንድሕር ኢላቶ ኣብ ጎደና ክልተ ጸንሓ። ምክንያቱ ኣይፈልጦን እዩ፣ እቲ ጎደናታት ናይ ፍቅሪ ኣይፈልጦን እዩ። በየን ክራኸቡ? ከመይ ጌራ ተፃዊታትሉ ርእዮ፣ ዓመት ሙሉእ ዘብዘብ ኣቢላቶ ከመይ ጌራ ተፃዊታትሉ። በቃ ኣብታ ጎደና፣ በታ ጎደና ዝተራኸባ ኣብታ ጎደና ከዓ ገዲፋቶ ከይዳ። ንሳ ከዓ ተረዲእካ ኣሎ፣ ኣርባዕተ ጎደና፣ ሓሙሽተ ጎደና። ሚኪ፣ ሚኪ ስራሕ፣ ሚኪ ስራሕ፣ ሚኪ፣ ዴቭ ኣብ መንጎ ይትእቶ፣ ጽቡቕ ቁሩብ ኣትርር። ኣታ ትዕግበኒ ኣለኻ። ኣታ ሰብኣይ ጥዑይ ድዩ? ቁጽሪ ገለ መለ፣ ገለ መለ ኩሉ ኣበየናይ ጠጠው ከም ዝብል፣ ኣብ ማእከል መገዲ ሰጥ ዘይብላ ዝብል ከም ዝብል። ሚት ግበረለይ፣ ይደጋግመኒ ኣሎ ድምፂ፣ ኣዛርበኒ። ሚት ግበረለይ። ሓንሳብ ናይ ሚኪ ግዜ፣ ግዜ ናይ ሚኪ፣ ሓንሳብ ሚኪ ይዛረብና። ሓደ ታዲያ፣ ሚኪ ተዛረብ። ኣዛርበና። ተዛረብ። ሕጂ እስኻ፣ ዳዊት፣ ኣነ እንታይ ይብለካ ኣለኹ መሲልካ? እስኻ ጓል ሃገረሰብ ገለ እንዳፈለጥካ ኢኻ ዓቢኻ። ጓል ከተማስ ከመይ ገይራ ምሳኻ ትኸይድ? ሓንቲ ሴማፎሮ ትፈልጥን እስኻ ገርገራ ዝለመድካንስ በይናይ ዓይነት መለክዒ ኣብ ፍቕሪ ኣብ ሓደ ክትመፁ? ንሳ ተረዲእካ ኣሎ፣ ኣላርም ማዕፆ ገለ ዝለመደት። እስኻ ገርገራ ዝለመድካሲ ዋላ ኣብቲ ማዕፆ ምኽፋት ኣብዚ ናይ ኤሮጳስ ክትሰማምዑ ኣይትኽእሉን ኢኹም። ጓል ዓድኻ፣ ጓል ሩባኻ፣ ጓል ከባቢኻ፣ ጓል ዓዲ ኳላ ሓዝ ዝበልናካ ካብ መጀመርያ ክትብገስ ከለኻ ጥዕና ስለ ዘይነበሮ እቲ ፍቕርኻ ካብዚ ተበጊስና ኢና። ሃዋርያታት ኢና በቃ ንሕና። መጀመርያ ክትብገስ ከላ እታ ፍቕሪ ነጊርናካ ኢና። ወይ ኣጽኒዕኻ ሕዝ፣ ወይ በቃ ከምታ ኣካይዳኣ ከይድ ኢልናካ። ከምታ ኣካይዳኻ ክትከይድ ኣይከኣልካን። ዝሒልካያ፣ በረድ ኮንካያ። ብጎደና ሓደ ተበጊስኩም ኣብ ጎደና ሰለስተ ንራኸብ እንድሕር ኢላትካ ኣብ ጎደና ክልተ ትጸንሓ። እንታይ ክትገብረካ? ኣዕሪርካያ። ክትራኸብ ኣይትኽእልን ኢኻ። ላቑባ ሕጂ ግን ተረዲእካ ኣሎ። በቃ ካብ ጎደና ሓደ ተበጊሶም ብጎደና ሰለስተ ንራኸብ እንድሕር ኢላቶ ኣብ ጎደና ሰለስተ ክራኸባ እዩ። ኣብኡ ሓሊፉ ጸንሓ ላቑባ። እስኻ ጎተት ክትብል ተረዲእካ ኣሎ። ኣብ ጎደና ክልተ ገለ ትጸንሓ። በየን ክትራኸቡ? ኣበይ ክትራኸቡ? ሕጂ ንዓኻ ትኸውን ተረዲእካ ኣሎ። ጽብቕቲ ጭንጋዕታ ጓል ሃገረሰብ ምሳኻ መሓሲ፣ ኣብ መሓሲ ኣምራኹት እንዳሓለወት ገለ ዝዓበየት ካብታ ጽናሕ፣ ሚኪ ባሕዛ፣ ቤላ ሃሪምካ ኣለኻ። ጽናሕ፣ ጽናሕ፣ ጽናሕ ሚኪ፣ ጽናሕ ሚኪ፣ ዓርከ ቤላ ሃሪምካ ኣለኻ። እስኪ ዴቭ ተዛረብ። ካብኣ ቀጽላ ኢኻ ደሓን ሚኪ፣ ጽናሕ። እስኪ ዴቭ ተዛረብ። ዴቭ ተዛረብ። ቤላ ኣቢልካ። ቴንክ ዩ ዓቢ ሰብ። ኦኬ፣ ሕጂ እንታይ ድዩ፣ ኣነ እታ ናተይ በደል እሞ ንገሩኒ፣ ንዓ ይቕረታ ክብለላ። እንተ ተኻልእ ብዛዕባ ዝበለቶ ተዛረብኩም፣ ጸገም ዘለዎ ኣይኮነን፣ ተዛረቡ። ኦረዲ ተዛሪበ እያ ትብሉ ኣለኹም። ሕጂ እውን ካብ ጓል ጋሽ ባርካሲ ጓል ዓድኻ ክትምርዖ ኣለካ ገለ ትብሉ ኣለኹም። እንድሕር መሪጽካ ፍቕሪ እንድሕር ተኾይኑ ጸገም ዘለዎ ኣይኮነን፣ ንዓኹም ይፍጠረልኩም። ኣነ ግን ድሕሪ ሕጂ በቃ ምስኣ ፈሊኹምኒ እንዲኹም፣ ፈሊኹምኒ እንድሕር ተኾንኩም በቃ ምስ ካልእ ኣይምርዖን እየ። ጠጠው ኢለ ክነብር እየ ዝደሊ ዘለኹ። ቅድሚ ሕጂ እውን ተመንየ ነይረ እየ። ሕሙም ድኻ፣ ሕሙም ድኻ፣ ካልእ የብልካ እንዲ፣ እንታይ እቲ ልብኻ ሕሙም ድኻ። መንጎ ባ ኣይተተወኒ፣ ኣይተተወኒ። ጎጆ፣ ጎጆ፣ ኣወዳእዮ፣ ኣወዳእዮ፣ ሓንሳብ። ወዳእኒ ባ ከኣ ስራሕ። ወዲ፣ ወዲ ዴቭ ሓወይ። ተቐበል፣ ንስኻ እውን ትኣትወኒ ኣለኻ። ሓንሳብ በጃኻ ተቐበል። ጠጠው ኢለ ክነብር እየ ኢለ ተመንየ ነይረ። ባዕለይ ዝተመነኽዎ እዩ ጎኒፍኒ ዘሎ። ኤንዳን ጓል ዓደይ ኣይምርዖ፣ ጓል ካልእ ዓዲ ይምርዖ፣ ኣይምርዖን እየ በቃ። ጠጠው ኢለ ክነብር እየ። የቐንየለይ ከኣ ክብረት ይሃበለይ። ሕጂ እታ ኣነ መመሸኒትካ ቁረጾ። እንታይ ትብለና ኣለኻ ኣብዚ? ኣዋልድ ኣኪብካ ዲኮንካ እታ ወዲ ተተወኒ መንጎ፣ እታ ዝወዲ ጸገም ኣለዎ መስለኒ። ኣብ መንጎ ይተተወኒ ብሓንሳብ እባ። ኣይቆርጾን እየ፣ ናትካ ቁረጾ ተደሊኻ። ኣይቆርጾን እየ። ሰብ ዘይብልካ ደኣ እኮ ኪን እኮ ኣትብለካ ነራ። ኣይራኻየን ድኻ? ጽናሕ ከስምዐኩም ሓንቲ ደቂቕ። ሓንቲ ደቂቕ። ሚት መግበሮ ድየ? ኣብዚ ቀሪበ እየ። ተተውና ኣዛርቡና እባ። ኪን እኮ ኣትብለካ ኣብዚ። ክንኣስራ እባ፣ ጎጆ ክንኣስራ እባ። መሸኒት ከም ዘለካ ዋላ እኮ ነገረትና ንሳ። ተረዳኻኒ? ክንኣስራ። እሰራ፣ እሰራ፣ ክንዛረብ ንሕና። ሕጂ ደሓን፣ ናይ ንሱ ጸገም ዘለዎ ኣይኮነን። ኣለኒ ድየ የብለይን፣ ደሓን ንዓይ ምልከት ጸገም የብሉን። እንተ እቲ ካልእ ግን፣ ኣነ ዋላ ሓንቲ ይበልኩኹምን። ባዕልኹም ትለኽፉኒ ኣለኹም፣ ዋላ ሓንቲ ይበልኩኹምን። ሕጂ ግን እንተ ገደፍኩምኒ ይሕሸኩም። በቃ፣ ኣነ ዋላ ሓንቲ ይገበርኩም። ወይ ከዓ እታ ዝገበርኩዋ ይቕረታ ክሓተላ፣ ሃየ። በቃ፣ ክንነግረካ፣ ሓወይ፣ ጽናሕ፣ ሚኪ፣ ሚኪ፣ ሓንሳብ፣ ሄይ። ሓንሳብ፣ ሓንሳብ፣ ዴፍ፣ ሓንሳብ፣ ሚኪ። ወደይ ዴፍ ሓወይ፣ እንታይ መሲልካ? ይቕረታ፣ እታ ናይ ይቕረታ ሕቶ እንታይ መሲልካ? ንሳ ሕጂ ካብተን ተኽሲ ዝቐርበን ክሲ ዘማዊ እዩ፣ ክዝሙ መዓት እያ ትብል ነራ። ሚኪ ደሓር እዚኣስ ካብ ተሰነይ እያ መጺኣ፣ ዴፍ። ካብ ጭው ዝበለ ጭዋታ ስድራ፣ ጭዋ ዓዲ፣ ጭዋ መሬት፣ ሓንቲ ሕክያኽ ዘይትረኽበሉ ዓዲ ባህልን ዓዲ ገለን እዩ መፂኡ ዴቭ። ኣነ ድየ ጭዋ ክኸውን ወይ ንስኻ ዲኻ ካብኣ ንላዕሊ ጭዋ? ጽናሕ ዴቭ ዓርከይ፣ ዴቭ፣ ዴቭ ሓንሳብ፣ ዴቭ። ዴቭ ሓንሳብ እንዶ እንታይ እዚኣ ኣብቶም ጎቦታት ኣብ ዓጌፋ ዝዓበየት እንታይ ትፈልጦ ሰማፌሮን ገለን ኣለዋ እዩ። ንዴፍ ንጉድጓድ ሰዲድካዮ፣ ነዚኣ ኸዓ ካብ ተንኮበት እንዳጣል በሉ፣ በሉ፣ ኣይሰምዓኩምን፣ እንዳጣልና መውዓሊ ምስል ገዛውቲ መፅያ እንታይ ኢኻ ሰማይ ስቐልካና? ፋራ ክነግረካ። እውይ፣ እወ፣ ነ፣ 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 ሓንሳብ እሞ ዴፍ ዓርከይ፣ ዴፍ ሓንሳብ። ንምንታይ ኢኻ ዘሚኻ? ንምንታይ ዘሚኻ? ድላይኩም ተዛረቡ፣ ኣይሰምዓኩምን እየ። ቀጽሉ። ንምንታይ ዘሚኻ ብድሕራ? ነዚኣ መልሳ። ንምንታይ ዘሚኻ ብድሕራ? ንምንታይ ዘሚኻ ብድሕራ? ኣንታ ኣበይ ዝሙት ስለምንታይ ብድሕራ ፈጺምካ? ንሳ ዘማዊ ኢላትካ። ንምንታይ ዘሚኻ ብድሕራ? ኣበይ ክዝሙ ርኢኻኒ? ባዕላ ኢላትካ ዘማዊ እዩ። በቃ ዘማዊ እዩ፣ ዘማዊ ስለ ዝኾነ እየ ኢላ ትዛረብ ነይራ። ሕጂ ንምንታይ ዘሚኻ? እታ ናይ ብድሕራ ዘመኻዮ ይቕረታ ሕተት፣ ናብኣ ተመለስ። ኣይምለስን። ይቕረታ ሕተት ብዛዕባ እዛ ዝሙት። ኣይምለስን። መን ኢኻ ንስኻ? ኣይምለስን። ኖ፣ እታ ርእሲ ሕጂ ከመይ ኣላ መሲልኩም? ኣብታ ሙሉእ ዞባ ደቡብ ናብ ዓጋመ ሳንጣኹም ኣልዒልኩም ከይድኩም ትብል እዚኣ ጥራሕ ሕተታ እምበር ንሕና ከዓ ንገድፈካ። ዞባ ደቡብ ሙሉእ ሳንጣኹም ኣልዒልኩም ናብ ዓጋመ። ና ሓንሳብ ጽናሕ፣ ሓንሳብ ዴቭ ጽናሕ። ንሕና እዚ ሰብዚ ፊሞስ ገይርልካ፣ እዚ ሰብዚ ስዒብካ፣ እዚ ከዓ ብሓቂ ክኢላ ኢኻ። ናይ ብቕንዕና ኢና። ጽቡቕ ጌርኩሞ። እታ ዘረባ ኣይትቐይርዋ። ስምዑ፣ ናይ ህይወቱ ባዕሉ ኣይግድሰናን። ንሕና ሰላም ቀሪብናሉ፣ ሓንቲ ጓል ዓዲ ዃላ ቀሪብናሉ። ምኽንያቱ እንታይ ይመስላ፣ ዝገያጽ ከዋርደካ እዩ። እዚ ገያጽ ካልእ ክሰርሓካ እዩ። እዚኣ ዝወለደት ሰብ ትውለድካ ውላድ ኣይጽላእን እዩ። ትውለድ በቃ ፍቕሪ እንዲሒዝዎ ትውለድ ኣይግድስን እዩ። ብሓቂ በቃ፣ ንሕና ሳቢልና ኢና። እዚኣ ግን ዞባ ደቡብ ሙሉእ ኤርትራ ዝበሃላ ሓሙሽተ ዞባ እያ ኢላ ተዛሪባ። እኮ ጽቡቕ ኣይግድሰናን ደሓን። ንሳ ተዛረበት ኣይግድሰና። ንሱ ሳፖርት ገይርዋ። በቃ ሳንጣኹም ኣልዒልኩም ንትግራይ ዝኣተኹም ኢሎም። ሳንጣኦም ኣልዒሎም ናብ ሱዳን ዝኣተዉ ኣለዉ። በቃ ሳንጣኦም ኣልዒሎም፣ ገለማትዮም ሱዳን ዝኣተዉ ኣለዉ። ንምንታይ ብዛዕባ ትግራይ ጽልኢ ንምንታይ ተፈጢሩ? ንሱ ኸ ንምንታይ ሳፖርት ገይርዋ? እዚ እቲ ቀንዲ ነገር። ኣርእስቲ ተብል። ሓቃ ከም ዝበልካ ኢኻ፣ እዚኣ እዚ ሓደ ረጊጻ ዝዓበየት እያ። እዚኣ ዒባ ረጊጹ ዝዓበየ እዩ ሰብቲ። ዒባ ዝረግጽን ሓደ ዝረግጽን መን እዩ? ተረዲእኩም ኣሎ? እዚኣ ንመን እያ ክትዋራዘየሉ? ንመን እያ ከተብለሉ? እዚ ማዓኮር ደቂ ኣንስትዮ ስለ ዘይፈልጥ፣ ገርሀኛ ስለ ዝኾነ፣ ለኲቱ፣ ሓድሽ ለኲቱ ዝገደፈላ እዩ ከምኡ ኮይኑ ኣሎ። ኣነ ከምኡ ኮይነ ነይረ። ኣነ ከምኡ ኮይነ ነይረ። ዋ፣ እንታይ ሓቂ እንድዩ እዚ? ሓድሽ መሲልዎ ኣሎ። በቃ ንዓይ ክገርመኩም ሲ፣ በቃ ሸውዓተ መጎጎ ሓጎስ ኣብ ዘሞቐካ ደቂ ዝወደይ ንዓ፣ ዋ፣ ኣቦይ ቀሺ ወሎ መቄሮስ ከምኡ ኢሎምኒ። ኣብያ በላ፣ ዋ፣ ደሊኻ ንስኻ ይክወኒ ኢሎምኒ። ተረዲእኩም ኣሎ? ሕጂ እቶም ቤተሰብ ተሊኹም ቀርቡሉ ጥራሕ፣ ጓል ጥራሕ ኣምፅሉ። ሓንሳብ ጥዕም ሰበላ ክፈትዋ እዩ። በቃ እቶም ቤተሰብ ኣብኡ ተሊኹም ጓል ጥራሕ ኣምፅሉ። ጓል ዓዲ ዃላ ዘንሸዃኹር ዝርእየን ዘለኹ ብሕልፊ በዓል ሰላም ተምፂኹምሉ። ኩሉ ሓደ እዩ ዝገያፅ። እዚ ገያፅ መታለሊ እዩ። መቕተሊ ሰብ እዩ። ዋ፣ ገሪምና ዘሎ እኳ ዝገያፅ ፈላጢ ዘይፈልጦ እዩ። ስለዚ እዚ ንዞባ ደቡብ ሙሉእ ተጋሩ ምግባር ጋሽ ባርካ ሱዳናውያን እዮም ዝብሉ። ጋሽ ባርካ ሸባቶ መሊሾም እዮም ሱዳን ዝኣትዉ። ጀለብያ ስደን መዓኮሮም እንዳተገብሩ። ምስ መዓኮሮም ተገቢሮም ዝነብሩ ሰባት ምስ ተጋሩ ጽፍሮም ከሊኦም ዝኸዱ ሰባት ምንባር እንታይ ኣሕፈረና? ንምንታይ እዮም ኣብቲ ደቡብ ንሕና ንነብረሉ እዚ ንምንታይ ጽልኢ ይፈጥሩና ኣለዉ? እቲ ቀንዲ ነገር። ቀጽሉ ናባኹም እዩ። ሚኪ እስኪ በላ፣ ሚኪ በላ በል፣ ዝኸይድ ኣይመስለና እምበር። ዋነ ክምላ ጽናሕ እሞ ሓውበይ፣ ሕጂ ሲ እንታይ ኣሎ መስለካ? ሓንቲ ሴማፎር ትፈልጥ፣ ሓንቲ ተረዲእካ ኣሎ ጎደና ትፈልጥ፣ ክራኸቡ ይክእሉን እዮም። እዚ ገርገራ ዝለመደ፣ ማዕጾ ብኦም ዝለመደ ሲ፣ ዋላ ኣብቲ ናይ ኣላርም ናይ ጎደናታት ሲ፣ ክራኸቡ ይክእሉን እዮም። በምንም ተኣምር እዮም ክራኸቡ ገለ ዘይክእሉ። እዚ ስለ ዝፈልጥና ከዓ ኣንታ ካብ መጀመርያ ክትበገስ ዋ፣ ካንሸሎ እኮ ሓፂር እዩ። ግደፈና፣ ንፈልጦም ኢና፣ ጽቡቅ ጌርና ጋሽ ባርካ። ዋላ እኮ ኣነ ኣብዚ ኤውሮጳ እየ ዝብለካ ዘለኹ፣ ኣብዚ ኤውሮጳ፣ ኣብዚ ኤውሮጳ እየ ዝብለካ ዘለኹ። ብራቮ፣ ኤውሮጳ እስከ ጽቡቅ። ኣብዚ ኤውሮጳ፣ ኣብዚ ኤውሮጳ እየ ዝብለካ ዘለኹ። ሓወቦይ እምበር ጋሽ ባርካ ደኣ ተረዲእካ ኣሎ። ብሓንቲ ባላ ዶ ኣይኮነን ዓጌፍ ኣብ ላዕሊ ቃንጫ ስቕል ስቕል ኣቢሎም ተንኮበት ኣንፂፎም ድቅሱ። ደፈኖ ብዑናን ርስትን ገለ ዘለና ከመይ ገይሮም ምሳና ክወዳደሩ? ኣነ ዝብል ዘለኹ ኣብዚ ኤውሮጳ እየ ዝዛረብ ገለ ዘለኹ። ሕጂ ዴቭ እስኻ ክትወጾ ኣይትኽእልን ኢኻ፣ ምስ ዲያና ክትቅጽል ኣይትኽእልን ኢኻ። እዚኣ ምኽሪ ናይ ኣሕዋትካ ተወሰድካያ፣ ምኽሪ ናይ ጎጆ፣ ምኽሪ ናይ ኣፈወርቂ፣ ምኽሪ ናይ ወዲ ሓጎስ፣ ናይዞም ኩላቶም ኣብዚ ዘለዉ እንተወሰድካያ ጽቡቕ። ኣይወሰድካያን ከዓ ተረዲእካ ኣሎ፣ ዘርሞ ዘርሞ ክትተርፍ ኢኻ ኣብታ ሆላንድ። ምስ መን ትፋቐር እኮ ክትፈልጥ ክትክእል ኣለካ። ሰብ ክትፈሊ ክትክእል ኣለካ። ስቕ ኢልካ ብሓንቲ ላይቭ ስለ ዝረኣኻያ ንሓንቲ ጓል ተነሰይቲ ዴቬ ዴቬ ስለ ዝበለትካ ዋ እሞ ኸይድ ተገቲትካ ንህለኻ ተገቲትካ ተሪፍካ ኣለኻ ኣብቲ ሆላንድ። ንሳ ከዓ በቃ ምስ ላቑባ ፍቕራ ተስተማቕር ኣላ። ኣብ መንጎ ክልተ መዓልቲ ሲ ተረዲእካ ኣሎ። ትማሊ ኣስፌዛ ክትከይድ ናብ ሱፐር ማርኬት ከይዳስ ተዓንቂፋስ ላቑባ ሓወይ ላቑባ ዓይነይ ገለ ኢላ ገለ ብለካ ኣሎ። ውሽጢ ውሽጢ ክሰርሓልካ ጸኒሑ ኣብ ውሽጢ ክልተ መዓልቲ። ሕጂ ኣነ እንታይ እየ ዝብለካ ዘለኹ ዴቭ፣ ሓንቲ ጽብቕቲ ጭንጋዓታ ምሳኻ በቃ ኣጣል እንዳጎሰየት ዝዓበየት ኣብቲ ማይ ኣልባ ንዓኻ ትኸውን ኣምጽእ። ናብ ላዕሊ ኣይትሕኾር፣ ናብ ላዕሊ ኣይትሕኾር። ምስቶም ላዕሊ ገለ ዘለዉ ክትወጾ ኣይትኽእልን ኢኻ። ኣይትሕኾር፣ ዓቕምኻ ኣይኮነን። ጓል ሩባኻ ናበይ ከይዳትካ? ጓል ዓድኻ ናበይ ከይዳትካ? ደቂ ማይ ኣልባ እተን ሸበጥ መሊሰን ዝኸዳ ደቂ ማይ ኣልባ ናበይ ከይደናኻ? ዋ ንዓባ ዴቭ ዋ ሰሪን ከዓ ክህልወካ ክእል ኣለዎ እኮ። እዚ ህዝቢ ክዕዘበኒ ትብል እንዲኻ? ዋ ቁርባ ንጠዓላሎ። ብጣዕሚ ምሸለካ ትማሊ ኣነስ ንላዕዋሲ ትብድሎ ከይትህሉ ፈሊጥካ ተራስኖ ከይትህሉ ማዕረ ከምዚ ናይ ብሓቅኻ ድኻ ፍቕሪ ጀሚርኩም ኢለዮ ካባይ ትፍለየኒ ኢልኒ። ተረዲኻኒ? ኣነስ ገሪምኒ ኢልኒ። ወላ ሓንቲ ፍቕሪ ከም ዘይብሉ ኩሉ እቲ ነገራት በቃ ስእሊ ርእየኒሲ ንኽገርመካ ናይ ሓንቲ ናይ ሃኒ ጥራይ ዝበሃል ኣሎ ስእሊ እምበር ኣብቲ ፎቶ ኣኸማን ስእሊ ዝበሃል የለን ኢሎምኻ። ነዚ ዴበ ዝብለካ ኣለኹ ኣብ ቴሌፎን ኣብቲ ቆፎኣሲ ናይ ዴብሲ ወላ ሓንቲ ወላ ሓንቲ የለን። ብሎክ ከም ዝበለቶ ትማሊ ወላ ኣብቲ ዓንተበይ ወላ ተረዲኻኒ ኣድሚን ስለ ዘለኒ ኣብቲ ናይ ዲያን ኣብ ታሕቲ ኮይነ ኣትየ ኣብቲ እንዳ ኣድሚን ተረኣኽዎ ኣድሚን ሂባ ብሎክ ኢላቶ። ሙሉእ ኣድሚን ሂባ ብሎክ ኢላቶ። ብሙሉእ ናይ ቲክቶክ ማን ኣልያቶ ትስእል ብሙሉእ። ንሱ ግን ኣይበላን። ንሱ ግን ትማሊ ርእየ ኣይበላን። ንሱ ግን ኣይበላን ዘሎ ኣይበላን። ሕጂ ብዚ መፂኻሲ ከምዚ ዓይነት ብኩሉ ዓይነት ብሎግ ኢላትካ ኣብ ቆፎኻ ከማን ዘየለኻ 2 ዓመት ሙሉእ ክሳድካ እንዳሰዓመትካ እንዳሰዓስዓኻ ገዛ ከይዳ ሓንቲ ስእሊ ዘይብላ ቆፎኣ ተዓንቂፋ ወዲቓ ላዕዋ ትብል ተኮይናሲ ኣበይ ዘሎ እቲ ፍቕሪ? ንዓኻ ገንዘብካ ፈትያ ንዓ ሕጂ ተን ዘለዋኻ ካብ ሕጂ ተፃወት ጌምካ ጊፍተርካ ተፃወት ከም ናይ ቀደምካ ተን ዝነበረኻ ገንዘብካ ማሊስካ ሓዳርካ እናብረኻን ግበር። ጓል ዓድኻ ጓል ሩባኻ ክዳን ጉሒፋቶ እኮ ጎጀ እቲ ንዓን ንክልቲኦም ዘስርሐቶ ማልያ ናይ ፍቅራዊ ማልያ ዘስርሐቶ ትማሊ እኮ ነስመራ ኩሉ ልኢካዮም ጉሒፋቶ። ንጋሽ ባርካ ንሱዳን ዝኣቱስ እንታይ እዮም ክገብሩልካ? ነስመራ ልኢካዮም ንሱዳን ዝኣቱ ኮኪቦም ኣብ ከሰላ ኣለኹ ዝብሉ ሕብረተሰብ እዚ ረስሓት ናብራን ሓዳር ዘይገብራ በዓል ዲነት እንታይ እዮም ክገብራልካ? እንታይ እዮም ክገብራልካ? ዋ እንታይ እዮም ክገብራልካ? እስኪ ንፋራ ንፋራ ተዛረቡ ድማ። ጉሒፋቶ እዩ ዝበለ ፋራ ዛርቦ። ክዳን ኣስሪሓ ነራ ጎስማይ ሰለስተ ኣርባዕተ ማልያ ኣስሪሓ ነራ ጎስማይ ኣብዚ ልቢ ዘለዎ I love you ደቪደይ ገለ ዝብል ክዳውንቲ ኣስሪሓ ነራ ንክልቲኦም ኢላ። ትማሊ ኩሉ ጉሒፋቶ እቲ ክዳን፣ ኩሉ ጉሒፋቶ እቲ ክዳን ትማሊ። ለይቲ ኣብ ብራንዳ ወፂ ሓዊ ቃፂላቶ ነቲ ክዳውንቲ ናይ ዴቭ ናይ ክልቲኦም ሓዊ ቃፂላቶ ብራንዳ ወፂ። ዴቭ ዓቃቡ እስኪ ወዲ ሓጎስ ወዲ ኣላቭ ትብል ሓንቲ ጓል መፅያ ኣላ። እስኪ እዛ ጓል ከ እንታይ ትመኽረና ትኸውን? ኣሕዋት እንዳሓጎስኩም። ሕራይ እንዳሓጎስኩም ዞም ኣሕዋተይ ወፅያ ወፅያ። እስኪ ወዲ ሓጎስ ክዕድል ሃብዎ። ወዲ ሓጎስ ሓጎስ ሓውና ቀፅል ቁርባ ትርር ብላ እስኪ። ናይ ለባማት ስኢልካ ጎስጉሰላ ሓንቲ ግዜ ዝሓፍትና። ሕራይ ኩልኹም ኩልኹም ዝሓፍትና ሓግዝዋ ዞም ኣሕዋተይ ኩልኹም ኢልኩም ኣለኹም እስኪ ገለመለ ገለመለ ዋዕ በሉ ገዛ። ሎሚ ምሸት ታብታብ ጉሩፕ በልዎ ዝገዛ። ሎሚ ሕጂ ሃዋርያ ሚት ባግብር ኣብልዋ ክዛርብ ምሸት። እሺ ተዛረብ። ኧረ ሕጂ ሃዋርያ ማእታን ኣብዚኣ ክሕጉዝና ነዛ ሓገዝ ማእታን ክንጥቀመላ ይሕዋት። ታብታብ መግበሩልና ሃዋርያ ታብታብ ግበሩላ 100,000 ኣብፅሕዋ ሕጂ ታብታብ ኮፕሊንክ ተሓባበርዎ ናይ ሃዋርያ እዛ ሓገዝ እዛ ትርእይዋ ኣለኹም እዛ ኣዴና ኣብዚ ትርእይዋ ዘለኹም ኣደ ሓሙሽተ ቆልዓ እያ።